ሃሎ፣ ሃሎ፣ ሃሎ ብጾት፣ ከመይ ኣለኹም? ከመይ ኣለና? ኣብ ዘለኹም ጫፋት ዓለም ሰላምኩም ይብዛሕ። እስኪ ዓይናዊ ይርደአና ኣሎ፣ ለይቲ እዩ፣ ግን ድማ ሓደ ሓደ ነገር ንምባል ስለ ዝደለኹ እየ። ቀትሪ ትምህርቲ ስለ ዘለኒ ብዙሕ ግዜ ይጥዕመንን ዘሎ እሞ፣ ያው ከጽንዕ ነይሩኒ ሕዚ እውን እንተኾነ፣ ግን እቲ ዘሎ ኩነታት ብዙሕ ዘደቅስ እውን ኣይኮነን። ኤኒዌይስ፣ እስኪ እቲ ዘሎ ኸይዲ እንታይ ይመስል፣ እንታይ ከ እዩ መጻኢ ዕድል ትግራይ ወይ ናይ ተጋሩ፣ ኣጠቓላሊ ድማ ኣብቲ ትግራዋይ ዘሎ ናይ ስነ ልቦና፣ ሓድሓድ ነገራት ዝበፅሖ ዘሎ ምስቲ ኸይዲ፣ ምስቲ ለውጢ፣ ብፍላይ ድማ ዘይተፀበናዮ ምስ ምዃን፣ እቲ ትፅቢት ብትግልባጥ እዩ ነይሩ። ካብ ቀደሙ ኣነ ዝብሎ ነገር ኣሎ፣ ፈረንጂ ዝብልዎ እዩ፣ "Set your expectation to zero" ይብሉ እሞ፣ ኦፍ ኮርስ ኣብ ቃልሲ ኤክስፔክቴሽን ኢኻ ናብ ዜሮ እንተወሪድካዮ፣ then ከዋኪ ከመይ ኣለና፣ ደሓን ዶ? ሽግር ክኸውን ይኽእል እዩ፣ ግን በዚ በለ በዚ ብዙሕ ብኸምዚ ክኸውን እዩ ዘይብልናዮ ነገር ምስ ምምፃእ፣ ዝተወሰነ ናይ ሓሳብ ምውዣቕን ናይ ኣተሓሳስባ ለውጥን መፂኡ ኣሎ። ንዚ እውን ኣመልኪተ ቁሩብ ክብል ደልየ። ካብኡ ሓሊፉ ግን እንታይ እዩ፣ እንታይ ክንገብር ኣለና እዩ። ሕዚ ኣይና እዚ ስለ ዝኾነ፣ እዚ ስለ ዝኾነ ንብል ኣለና። እዚ ስለ ዝኾነ፣ እዚ ስለ ዝተገብረ፣ እዚ ዘይኮነ፣ ናብዚ ደረጃ እዚ እውን በፂሕና ዘለና፣ እዚኦም እዚኦም ስለ ዘይተገበሩ እዮም ክንብል ከለና ንምውቃቃስ ክኾኑ የብሎምን፣ ግን ድማ ክንመሃረሎም ስለ ዘለና እዩ። ስሩኣውት ሂስትሪ ዝነበሩ እዮም። ብናይ ትግራይ ታሪክ 9:54 AM ምዃኑ ድዩ? ኣብዚ ገና ለይቲ እዩ። እንታይ እዩ ዘሎ ሕዚ? What time is it? It's not even 2, I think. ኣዋን ኣብዚ 1:54 እዩ ዝብል ዘሎ። So I think ናይ 6 ሰዓት ኣፈላላይ ኣለና ማለት እዩ። ሎማዓንቲ ናይ ሰዓት ለውጢ ተገይሩ እዩ። ፎል ባክ ይብልዎ። ፎል ባክ ክኾን ከሎ፣ ፎል ክኾን ከሎ፣ ኣብዚ እዋን እዚ በብዓመቱ 1 ሰዓት ንድሕሪት እያ ትቕንስ ካናዳ። ስፕሪንግ ፎርዋርድ፣ ስፕሪንግ ክኾን ከሎ ድማ፣ I think ኤፕሪል ይመስለኒ፣ ንቕድሚት 1 ሰዓት ይድፋእ ማለት እዩ። ስለዚ ሞስት ላይክሊ፣ I think ባክዋርድ ስለ ዝኸድና፣ ሜይቢ ብ8 ወይ ብ7 ሰዓት ኢና ንፈላለ ይመስል ምስ ኢትዮጵያ። ኣበበቺ ከመይ ኣለና? ትኽክል። ደቂ ዓባይ ትግራይ፣ ዓባይ ትግራይ ሕዚ እውን ዓባይ እያ። ሶ ዝቕንሳ የለን። እቲ ሕዚ ኣጋጢሙ ዘሎ ከጋጥም ዝኽእል ኣብ ኲናት ዘሎ ነገራት እዩ። መቸስ ኩሉ ሻዕ፣ I think ከም ተጋሩ ዝለመድናዮ ነገር ኣሎ። ዝለመድናዮ ነገር ድማ ብፍላይ ካብ ካልኣይ ወያነ ጀሚሩ ዘሎ እዩ። ብመሰረቱ ንባዕልና ዘለና ግምት እውን፣ I think ካብ ብሕዚ ሰንስ ክንገብር ክንኽእል ኣለና ዝብል እምነት ዘለኒ ደጋጊመ ይዛረቦ ነይረ እየ። Are we ግን up to what we think ዝብል ክስታይ ነይርኒ እዩ። So ሰባት ኢና፣ ሰባት ኢና ጥራሕ ዘይኮነስ ዓለም ብምሉኡ ዝዋና ዲሰንት ኣብ ዝገበረሉ ለውጥታት ክመፁ ባህርያዊ እዮም ጥራሕ ዘይኮነስ ብስሩ እውን 2 ዓመት ዝፀንሕ ማንም ህዝቢ የለን ብዘይካ ህዝቢ ትግራይ። ካብኡ ንላዕሊ ዶ ምኾንና? ኦፍ ኮርስ ምኾንና። ብኸመይ መልክዑ? ብዝተፈለየ መልክዑ ተንኸይድ መዓት ነገራት ኣለዉ። ናብዚ ዘእተውና ነገራት ተዘይኾኑ፣ ክደብረ ብርሃን ተዘይንምለስ፣ ኣብ ዝሓለፈ እውን ዝገበርናዮ ናብ ወሎ ምኻድ ገዲፍና ወይ ናብ ኤርትራ ዶ ወይ ናብ ምዕራብ ዶ ምኸድና፣ መዓት መዓት ነገራት ክመፁ እዮም። ግን ሕዚ እዚኦም ኦልረዲ ከይዶም ኣለዉ። ሚስድ ኦፖርቹኒቲ ንብሎም ማለት እዩ። ስለዚ እዚኦም ዝተበሉ ስለ ዝኾኑ ብቐፃሊ ግን እንታይ እዩ? ትኽክል ተኽልሽ፣ ከመይ ኣለና? ባክዋርድ ኤንድ ፎርዋርድ፣ ፎል ባክ ይብልዎ። ሪመምበር ንምግባር ስለ ዝምቺ እዩ። ኣብ ፎል ክኾን ከሎ 1 ሰዓት ንድሕሪት ይምለስ። ዴይ ላይት ሴቪንግ ይብልዎ። ሶ ሓደ ሓደ ግዜ እቲ መዓልቲ ቀዲሙ ስለ ዝመፅእ መብራህቲ ምእንታና ቀዲሙ ከይበርህ ብኮምፒውተር ስለ ዝሰርሕ፣ ስለዚ ሴቭ ንክገብሩ እዮም ከምኡ ገይሮምዎ። ስፕሪንግ ፎርዋርድ ድማ ያው ስፕሪንግ ማለት ምፍንጣር እዩ ማለት ኣይኮነን፣ ኢን አ ወይ። ሶ ስፕሪንግ ፎርዋርድ ኢሎምዋ ንቕድሚት 1 ሰዓት ይውሰኽ ማለት እዩ። ስለዚ ትኸድ ዝነበረት ሰዓት ንድሕሪትን ንቕድሚትን ትመፅእ ከም ኩነታቱ ማለት እዩ። ኦርቶዶክሲ ኣይኮኑ እዚኦም፣ ዝሓዝዎ ነኺሶም ዝሕዙ ኣይኮኑስ ነገራት ምስ ኩነታት ዘቀያይሩ እዮም። ስለዚ ተቐይሩ ስለ ዘሎ እቲ ናይ ህራስና ኸይዱ እውን ብኡ ልክዕ እዩ ዝዛባዕ። ስልክታትን እዞም ኣውቶማቲክ ዝኾኑ ጋጀታት ብምልኦም ኮምፒውተራይዝድ ዝኾኑ ወይ ኮምፒውቲንግ ተኣሽሙ ዘለዎም ባዕሎም እዮም ዝቕይሩ። ንኣላርም ገለ ግን ቀይርካ ባዕልኻ እዮም ዝቕይሩ ኣይኮነን፣ ናይ መኪና ሰዓት ገለታት። ፈውሲ ልቢ፣ ድሕሪ ሰላም ናይዚ ኩሉ ህልቂት መን እዩ ተሓታቲ? ሰላም ክመጽእ እዩ ኢልና ተስፋ ንገብር ዲና? I think እቲ ቃልሲ ክቕጽል እዩ ዝብል እምነት እዩ ዘለኒ። እቲ ቃልሲ ብኸመይ ክቕፅል? ብቲ ሕዚ ዝነበሮ ዶ? Maybe not። መልክዑ ዝቐየረ፣ maybe ነቲ ሕሉፍ ዕጥቃዊ ቃልሲ ዝመስል እሞ ድማ ሕትኡን ድልየቱን ዲሞክራሲያዊት እባ ገለ ገምዛ ኢትዮጵያ ንምቕፃል ዘይኮነስ ሃገረ ትግራይ ናይ ምስላት ሕልሚ ዘለዎ ቃልሲ ክጅመር እዩ ዝብል እምነት ዘለኒ። ክቕፅል እዩ ማለት እየ። ጠጠው ክብል እየ ኢለ ኣይኣምንን። እስኪ ንዘራረበሉ። ደሓን ውድብ ህወሓት እዩ ኣይኮነን ሕዚ ስምምዕነት ገይሩ ዘሎ። ያው ነቲ ሰላም ዕድል ንሃብ፣ መዓት ፋክተራት ክህልው እዮም። ናብኡ ንምንታይ እዩ ተደፊኡ? ዝደፍኡ ነገራት ከለዉ ድዮም? Of course ኣለዉ። ምንም ሕቶ የብሉን። ካብ ዓቕሚ ብዝላዕሊ ዝኾነ ተደሚራ እዩ። ግን እወ ኣይና ህወሓት ተደሚራ ካብ ዝብል ኣነ ኢድ ሂባ እየ ዝብል። ኢድ ሂባ እውን ክበሃል ከሎ ካብ ዓቕሚ ንላዕሊ ብዝኾነ ኩነታት እምበር፣ I think ካብኦም ንላዕሊ ሂሚሊዬሽን ዝደሊ ሰብ ክህሉ እዩ ወይ ማን ዝፀልእ ሰብ ክህሉ እዩ ኢለ ይግምትን እየ። I think ክረዲት ክንቦም ክንኽእል ኣለና። እዚኦም ደቂ 70፣ ደቂ 60፣ ኣቨሬጅ ካብ 50 ንላዕሊ እዮም እኮ መብዛሕትኦም። ስለዚ ኢድ ሂባ ገለታት ዝበሃሉ ነገራት ሓቢርና ኢና ሂብና ክንኸውን እዩ። ኣይና መን መሪሕና ትኽክል እዩ። ናይ መሪሕነት ሽግርን ግድፈታትን ናብ ዝደብቂዖምና፣ of course ምንም ሕቶ የብሉን። ኣለዉ ብዙሕ ግዜ ዘይንዛረበሎም፣ ግን ድማ ስቕ ኢልና ወለድና ከይንወቅስ ገለ ንብሎ ነገር ኣሎ። ግን ክንወቅስ እንተለና ሎጂካል ብዝኾነ መልክዑ ንወቅሶም እሞ ደር ንሕና ከይንደግሞ ክንመሃረሉ ኣለና እዩ። ነቦይ ስብሓት ካልኦት ካልኦት እኮ ንሕና ኢና ጀጋኑ፣ ምክንያቱ ቀዳማይ ወያነ በቃ ኣብ መንገዲ ወዲቖም ተሪፎም፣ ግን ድማ ንሕና ተዓዊትና ይብሉ ነይሮም ኣይኮን። ስለዚ in a way ኩሎም እውን ናይ ባዕሎም ግድፈታት ኣለዎም እዮም። ብፍላይ ድማ እዚ ሪሰንት ሂስትሪ ተባሂሉ ዝፍለጥ ካብ ኣፄ ዮሃንስ ጀሚሩ ወይ ድማ ድሕሪ ኣፄ ዮሃንስ፣ ድሕሪ ሕልፈት ኣፄ ዮሃንስ ኩሉ ሻዕ ናይ ትግራይ ሽግር ሓደ ዓብዪ መራሒ ክሓልፍ ከሎ ዓዲ ምስኡ ትፈርስ ዝኾነሉ ኩነታት እዩ ዘሎ። ኢማጂን ናይ ኣክሱም እውን ከምኡ የጋጥመና ኣይኮነን ቀደም። ዓበይ ነገስታት ሞቱ፣ ህፃውንቲ ነገስታት ግን ይመፁ እሞ ደንሶም የበላሽዎ ኣይኮነን። ከምኡ እዩ ነይሩ። ኣንበሳ ንጉስ ዶ ገለ መለት ዶ ዝበሃሉ ብምልኦም እዞም ንሸዋ ሃዲሞም ከይዶም ወይ ገለ ተባሂሎም ገለ ዝበሃሉ ኣለዉ ኣይኮነን። ብኣፄ ዮሃንስ እውን ከምኡ ተገይሩ፣ ወዶም ክነግሱ ተገይሩ። እንደን እቶም ቅድሚት ክመፁ ዝግብኦም ክመርሑ ዝግብኦም መሰፍንቲ ንቅድሚት ስለ ዘይመፁ ንሶም ክመፁ ምስ በሉ ድማ ነንባዕሎም ተባኢሶም ጋፕ ተፈጢሩ። ምኒልክ ስልጣኑ ሶሊዲፋይ ዝገብረሉ ኩነታት ተፈጢሩ ነጊሱ ማለት እዩ። ካልእ ተኣምር የብሉን። ኣብ ትሕቲ ኣፄ ዮሃንስ ዝግብር ዝነበረ ምኒልክ ደን ብብሕታውነት ክሳዕ ሃይለ ስላሴ ዘሎ ናቱ ስርወ መንግስቲ እዩ። ናቶም ናይ ስጋ መንግስቲ ወይ ድማ ናይ ደም ውርሲ መንግስቲ እዩ። So እዚ ዘኸተሎ ምክንያት ትግራዋይ ስለ ዘይዋጋእ፣ ትግራዋይ ስለ ዘይከኣለ ኣይኮነን። ናይ መሪሕነት ክፍተት ስለ ዝነበረ እዩ። ኣይኮነን? ራእሲ ኣሉላን ራእሲ ሓጎስን እዮም ኣይኮነን ንባዕሎም ተቓቲሎም። ክልቲኦም ጀጋኑ መሳፍንቲ ትግራይ እዮም ነይሮም። So ናይ ትግራይ ዕድል ተዘቐድሙ ነይሮም፣ ንኩሉ ተዘድምፁ ነይሮም፣ ንኩሉ ኢንክሉሲቭ ተዝገብርዎ ነይሮም ተዓወተ። Of course ቀዳማይ ወያነ እንብሎ ዘለና ድሕሪኡ ዘጋጠሞም ንሰሜን ንብላታ ሃይለማርያም ዝመርሕዎ ንሙሉእ ትግራይ ዶ ዝሓወሰ ነይሩ? ኖ። ፍርቂ ትግራይ ወይ ብግልፂ ንምዝራብ ካብ እንደርታ ጀሚርክ ንራያ ታሕቲ፣ of course ኣብ ምዕራብ ዝነበሩ ዓጋመ ዝነበሩ ካልእ ዝነበሩ ርክብ ነይርዎም እዩ። ኣብ ናይ ካሳ ሃይለማርያም መፅሓፍ ኣሎ። ግን in reality እንተሪእኹምዎ ድማ ኣፍተርዋርድስ እቲ ወያነ ምስ ሰዓረ ከይተረፈ ወለደይ ምስክር ኣለዉ፣ ክሳዕ ሕዚ ብሓጎታተይ ኣለዉ እዮም ብህይወት። ራያ ተዘሚቱ እዩ by the way፣ ዓሚፁ ተባሂሉ። ስለዚ እቶም ኣብኡ ዘሚቶም ዝቐትሉ ዝነበሩ፣ ህዝቢ ዝዕምፁ ዝነበሩ፣ ከፍቲ ዝወሩ ዝነበሩ ትግርኛ ተዛረብቲ እዮም ነይሮም። ስለዚ እቲ ፍርቂ መሳፍንቲ ትግራይ ምስ ሃይለ ስላሴ ወጊኑ፣ ምስ ተሃዲሙ ዝነበረ ማለት እዩ፣ ነቲ ዓሚፁ ዝነበረ ወያናይ ሓይሊ ዕላምኡ እንታይ እዩ ነይሩ ይፍለጥን። Of course ቃንጪ ዝብል ቃንጪ እንታይ ማለት እዩ? ኣብ ሓደ ዓዲ ኮይንካ ቃንጪ ትኾን ኣይትኽእልን። ቃንጪ ክብል ከሎ ምሕደራ of course ብፍትሓውነት ክህሉ ኣለዎ ማለት እዩ። ግን ኣብ ኢትዮጵያ ሓደ ዓዲ ክብል ከለኹ ሆሞጂኒየስ ኣይኮነን፣ ብሓደ ወይ ዝመሳሰል ሕልም ዘለዎ ስለ ዘይኮነ እቲ ህዝቢ። ስለዚ ቀዳማይ ወያነ እውን ሕቶኡ ከልዕል ከሎ ክሊር ኣይነበረን። Of course ግን ዋላ ክሊር ኣይሃሉ ትግራይ ንባዕላ ክተኽብር ንባዕላ ክተመሓድር ዋዳ የብር። መንገሻ ስዩም ንባዕሉ የመሓድር ነይሩ ኣይኮነን ወይ ራእሲ ስዩም ወይ ካሊእ እናተባሃለ። በዚ በለ በዚ ግን እቶም መሳፍንቲ እዮም እቶም ወሰንቲ እዩ። ሕዚ ልሂቃን እዮም። ናይዞም ልሂቃን እዚኦም ፍትግያ ወይ ድማ ባእሲ ነቲ ቀዳማይ ወያነ ክሰዓር ገይርዎ እዩ። So ካልኣይ ይብል እየ ብዙሕ ግዜ፣ ምክንያቱ እቲ ናይ ኣሉላ ቀዳማይ ኢለ እየ ዝቆፅሮ ኣነ። ዝገርም እቲ ሕሉፍ ዝነበረ ናይ 17 ዓመት ውሽጣዊ ቃልሲ I don't know ሳልሳይ ተዝኸውን ቀፃሊ ራብዓይ ተንብሎ ይክሕሽ ነይሩ። Anyways በዚ በለ በዚ ግን ካልኣይ ክብል ከለኹ ኩሉ ሻዕ ካልኩሌሽነይ እነ ኣሉላ ቀደምቲ እዮም። ቆረፃ ዝበሃል ገለ ዝበሃል ቅዲ ውግእ ብምሉእ ካብኦም ኢና ወሲድናዮ። ባይ ዘ ወይ ካብቲ ናይ ሕዚ ኣይኮነን። እቲ ካልኣይ ወያነ ዓቀይታይ እዩ ነይሩ። ሞር ኦፍ ዓቀይታይ ክብል ከለኹ በቃ ሓረስቶት ገለመለታት መሳሪኦም ሒዞም እምበር ፕሮፌሽናሊ ዲፋይንድ ብዝኾነ ናይ ፖለቲካ መስመር ተመሪሑ ዝዋጋእ ኣይነበረን። ዘይሩ ዘይሩ ግን ናበይ ከምፅኣ ደልየ፣ መራሕትና ወይ መን እዩ ተሓታቲ ገለ ይበሃል ስለ ዘሎ እዩ። ቀዳማይ ወያነ ዘጥፍእዎ ሓቲትካ እንታይ እሞ እዩ ንብላ ኣታ ሃይለማርያም ዓሚፆም ተባሂሎም ኣብ ግዞት ከይዶም ቅፅዓት ተዋሂብዎም ክንደይ ነገር ይኾኑ። ሕዚ እውን መራሕቲ ህወሓት ናብ ሸዋ ክኸዱ እዮም ክቕፅዑ ዝኽእሉ ዕድል ኣሎ። ንሕና ደለና ኣይደለና ብዘየገድስ ወይ ከጥፍዎም እዮም ወይ ክኣስርዎም እዮም ወይ ክቐፅዕዎም እዮም። መዓት ነገር ክኽተል ይኽእል እዩ። ተሓታቲ ክህሉ ክኽእል ኣለዎ፣ ምንም ሕቶ የብሉን። ግን ተሓታቲ ክኾን ዝግብኦ መን እዩ? ወራሪ እዩ ክኾን ዘለዎ ኢለ እየ ዝኣምን። ኦፍኮርስ ህወሓት ቦታ ዘለዎ ትኽክል። ናይ ህወሓት ካብ ናይ ኣሉላን ራእሲ ሓጎስን ካብ ናይ መሳፍንቲ ትግራይ ንብላታ ሃይለማርያምን እቶም ካልኦት ናይ ዓድዋን ናይ ተንቤንን ናይ ዓጋመን ዝነበሩ፣ ብፍላይ ድማ ነቲ ማእኸላይ መንግስቲ ደጊፎም ጠጠው ኢሎም ዝነበሩ መሳፍንቲ ዝነበረ ጎንፂ ፈጢርዎ እዩ። ናይዚኦም ዘይምንባብ ኣይ ቲንክ ናይ ትግራይ ኢምባላንስ ተፈጢሩ እዩ ዝብል እምነት እዩ ዘለኒ። ቀዳማይ ወያነ ተዓዊቱ ተዝኸውን ነይሩ ሞስት ላይክሊ እቲ ናይ ኤርትራ ሕቶ እውን ሓቢሩ ክምለስ ነይሩ። ብቻ ርክብ ነይርዎም እውን ዝብል ተኣሽሞ ኣሎ። ኢን አ ወይ ሶ ዝሐሸ ኩነታት ክፍጠር ነይሩ እዩ። ፋስት ፎርዋርድ ናብ ሕዚ ነምፅኣዮ። ተሓተቲ ክኾኑ ኣለዎ። ኦፍኮርስ ልሂቅ ክሕተት ክኽእል ኣለዎ። መሪሕነት ብፍላይ ንኩሉ ተሓባቢሩ ብሄርተኛኡ ኩሉ ፌደራሊስቱ ገለ ዝበሃል ሓይሊ ከም ዘለዎ ብሓባር ተዝሰርሕ ነይሩ ዝሐሸ ዶ ምኾነ ነይሩ? ኦፍኮርስ። ካሊእ ተሪፍዎ ድማ ቀደም እውን ዓበይቲ እዮም ነይሮም። እንዲያውም እሶም ዶ ይሐሹ ይኾኑ ይፈልጥ ነይሩ። ራእሲ ኣሉላ ኣብ 50ታት እዮም ሞይቶም ኣይኮነን? ኣፄ ዮሃንስ 52 ዓመቶም ነይሮም። እሶም መንእሰይ እዮም ዳርጋ። ንራእሲ ኣሉላ ካብኦም ዝነኣሱ እዮም። ስለዚ ኣብ 40ታት እዮም ነይሮም ዝኾኑ። ናይ ቀደም ዓበይቲ ስለ ዝኾኑ እዮም ብዕድመ ዓበይቲ ዝመስሉና እምበር ኣይነበሩን። ባይ ዘ ወይ ንብላታ ሃይለማርያም እውን ከምኡ እዮም ነይሮም ኣይኮነ? ወዲ 40 ዶ ክኾኑ ምናልባት ኣብቲ እዋን ንሱ። ስለዚ ካብኡ ንላዕሊ ኣይኮነን። ትሕቲ 40 እዩ ሪቮሉሽን ክመርሕ ዝኽእል፣ ትሕቲ 40 እዩ ቃልሲ ክመርሕ ዝኽእል ሜይንሊ እንተሪኢኹሞ ዓለምና። ስለዚ እዚ ዶ ክኸውን ነይሩ ሕዚ እዩ ብደቂ 70፣ ብደቂ 50፣ ብደቂ 60 ቃልሲ ዶ ትመርሕ ትኽእል? ሜይቢ ናት። ኤክስፐርቶም የድልየና ዶ? ኦፍኮርስ ዊ ዱ። ሕዚ እውን የድሊ ይኸውን እዩ። እዚ ዶ ሽግግር ክግበር ነይርዎ? ክግበር ነይርዎ። ናብ መንእሰያት ዶ ክሓልፍ ነይርዎ? ኦፍኮርስ። ዋላ ሙሉእ ብሙሉእ ኣይሃብዎ፣ ግን ድማ እቲ መረፃ ክንብል ከለና ናብዚ ኩናት ዘእተወና መረፃ ህወሓት ተደጊሙ ክምረፅ ኢልና ኣይኮናን። ተመረፀ ኣይተመረፀ ህወሓት ኣዛዚ እዩ ነይሩ ኣይኮነን? ስለዚ እንታይ ኢዳ እዩ ተደልዩ ነይሩ እቲ መረፃ? መናእሰያት ወይ ድማ ሓድሽ ራእይ ዘለዎም ውድባት ነይሮም። እቶም ውድባት ንሶም ህወሓት እውን ብሓደሽቲ መናእሰያት ክትካእ እዩ። ደን ንሓድሽ ወለዶ ነቲ ሓድሽ ዘመን ዝምጥን ክኸውን እዩ ዝብል እምነት ስለ ዝነበረና እዩ። ግን ኣይኮነን፣ ኣይኮነን። ስለዚ ህወሓት ብቲ ዝነበሮ ክቕፅል ሞኪሩ እዩ። እዚ ተሓታቲ ይገብሮ። ኦል ኢንክሉሲቭ ዝኾነ መንግስቲ ዶ ነይሩና? ኣይነበረን። ኦል ኢንክሉሲቭ ዝኾነ ቃልሲ ኦፍኮርስ ኣብ ዘመቻ ነይሩ እዩ፣ ግን ኣብ ወሳናይ ቦታ ነይሮም ዶ? ኣይነበሩን። ባዕሉ እቲ ፖሊት ቢሮ እዩ ኮነን ሕዚ እውን ኮማንድ ፖስት ዝበሃል ሓደ ርእሲ ክልተ ሰለስተ ክሓስብ ኣይኽእልን። ፖለቲከኛታት ኮይኖም ወታደራዊ ክመርሑ ይኽእሉን ኣይኮነን። ዓበይቲ ኮይኖም ናይ መንእሰይ ክሓስቡ ይኽእሉን ኣይኮነን። ሶ እዚ ተዘይግበር ነይሩ እሞ ደን ኩሉ ተዝሓውሱ ነይሮም፣ ተዘድምፁ ነይሮም፣ ናይ ሕድሕድና ናይ ኩላትና ናተይ እውን እንተኾነ ናይ ማንም እውን እንተኾነ ድምፂ ክስማዕ ነይርዎ ኣይኮነን። I predicted this። እንድሕር ትግራይ ኢዳ ክትህብ ተደልዩ ኣብ ክባ እናሃለወት ውግእ ትቕፅል እያ ኢለ እየ ቅድሚ ዓመት ቅድሚ 2 ዓመት። እንድሕር ትግራይ ክትዕወት ተተደልዩ ግን ካብ ክባ ወፂኣ ቃልሳ ትቕፅል እያ ኢለ እየ። ምክንያቱ በሪ ሱዳን ወይ ካሊእ በሪ መእተውን መውፅእን እንድሕር ዘይብላ ትግራይ 2 ዓመት ብሚራክል ለዛውም ህዝባ እናበልዐት እያ ቀንያ። ዘገርም ነገር TDF ናይ ህዝቢ ይበልዕ ነይሩ እምበር ህዝቢ ይምግብ ኣይነበረን። እዚ ብግልፂ ይዛረበሉ ነይረ እየ ኣነ። ህዝቢ ትግራይ ክርዳእ ዝግብኦ ክሕገዝ ዝግብኦ ካብታ ዘላቶ ኣካፊሉ ኦፍኮርስ TDF ምንም መማረፂ ስለ ዘይብሉ ዕፉን ስለ ዝኾነ 2 ዓመት ተኸቢብና ስለ ዘለና እዚ እንተቐፂሉ እዚ ከም ዝኸውን it was clear። I don't know መራሕትና ነዚ ዘይሓስቡ እንተነይሮም እንተ ይምጡንን ነይሮም ማለት እዩ። እንታይ ከ ክገብሩ ነይርዎም እዩ? ብዙሓት ሰባት ሓቱ ኢኹም። ምዕራብ ትግራይ ሜዳ እዩ። ኣቱም ሰብ ስዑዲ ዓረብያ ሜዳ እዩ፣ ሱዳን ሜዳ እዩ፣ ግን ኣይውረርን። ከምኡ ይበሃል ድዩ ይኾን? I don't think so። I think ናይ ስትራቴጂ ችግር ይመስለኒ። ካብ መጀመሪኡ እውን ካብ ክባ ወፂእና ክንገብሮ እንኽእል ቃልሲ ደኣ እምበር ኣብ ውሽጢ ክባ ኮይንካ ነቲ ክባ ኢኻ ክትፍንፅሕ ትቃለስ ዘለካ እምበር ኣብ ዓዲ ስርዓት ክተምፅእ ማነ ስርዓት ክትልውጥ ኣይትኽእልን ኢኻ። ህዝባዊ ወያነ ሓርነት ትግራይ ትግራይ ኣይኮነን ሓራ ኣውፂኡ። መእተውን መውፅእን በሪ ኣብ ምዕራብ ትግራይ እዩ መሪፁ ቃልሲ ገይሩ ይኮን። ከም ምሳሌ ይጠቕሶ ነይረ እየ። ስለዚ ተገይሩ ተዝኸውን ነይሩ ናይ ትግራይ ቃልሲ ካሊእ ትራጀክተሪ እዩ ክሕዝ ነይሩ። ክልተ ነገር ግን ኣቐሚጠ እየ። ትግራይ ሓራ ክትኸውን፣ ሃገር ክትኸውን፣ እቲ ገዛእ ውድብ ወይ መንግስቲ ሕልሚ እንተልይዎ ጥራሕ እዚኣ ትኸውን። ናይ ፖለቲካ ለውጢ ወይ ፖለቲካዊ ስርዓት ናይ ምቕያር ከይዲ ወይ ድማ ዝሐሸ ኩሎም ብሔር ብሔረሰባት ሓቢሮም ዝነብሩላ ኢትዮጵያ ዝብል እንተኮይኑ ግን ሕዚ እውን እዚኣ ክትቕፅል እያ። ስለዚ ስዕረት ክመፅእ እዩ ወይ ቀልጢፉ ክውዳእ ክኽእል ኣለዎ። እቲ ክባ ተፈንፂሑ ናብ ዝተናውሐ ኩነታት እንተኸይዱ ግን እዚ ከም ዝኸውን ባክ ማይ ቪድዮ ክትሪእዎ ትኽእሉ ኢኹም። ምንም it was clear። ኣይደንገፅኩን ኣነ፣ I wasn't surprised። ኣይና ብከምዚ ዶ ክኾን ነይሩ ወይ ኣይኣምንን። ግን ናብ ድርድር እውን ከም ዝኣትዉ ነጊሮምና እዮም። 6 ወርሒ ሙሉእ ፓርክድ ኮይኖም ፀኒሖም እዮም። ሽዑ ዶ ካሊእ ስራሕ ክስራሕ ነይርዎ? ክስራሕ ነይርዎ። ምስ ደገ ዶ ርክብ ክግበር ነይርዎ? ክግበር ነይርዎ። ምስ ግብፂ ዶ ክግበር ነይርዎ? ምስ ሱዳን ዶ ክግበር ነይርዎ? ኣልሸባብ ከይተረፈ ኢለ እየ ኣነ። I do not care። እንተተወሪርካ ዋላ ኣሸባሪ ኢኻ ክትኸውን ዘለካ ኢለ እየ ዝኣምን። ዋላ ሕዚ እውን እንድሕር ዕጥቅና ኣፍቲሖም ዝቕጥቅጡና ኮይኖም፣ I think ብኩሉ መገዲ፣ ቫይለንስ ዝበሃል መገዲ ኩሉ ተጠቂምና መሰልና ክነኽብር ኣለና ኢለ እየ ዝኣምን። ስለዚ ክሳዕ ክንዲ ዝረኸይድና ኣይከድናን። ዋይ? ምክንያቱም ውድብ ህወሓት ኣብ ኢትዮጵያ ኮይንና ዝሐሸ ወይ ድማ ምስ ካልኦት ኢትዮጵያውያን ኮይንና ማዕርነታዊት ኢትዮጵያ ክትህነፅ እያ ኢሉ ስለ ዝኣምን፣ ንዕኡ ስለ ዝተፈጠረ፣ ከምኡ እውን ስለ ዝኣምን፣ ሕዚ እውን ኣብኡ ኣቲና ኣለና። ትንክ ጌታቸው ሕዚ ሎማዓንቲ ድዩ ማስ ትማል ተዛሪቡ ዝተባሃለ ኣሎ ኣይኮነን። ሃገር ንምምስራት ኣይተቃለስናን። ሓቁ ኣይተቃለሱን። By the way ሃገር ንምምስራት፣ ሃገር ክውንን ኣለኒ ኢሉ ዝተቃለሰ እቲ ተጓንየ ዝበለ መንእሰይ እዩ። እቶም ተባኢስና ኢና ኢሎም ምስ ኣብይ ብህልኽ ኣትዮም እናተፀራረፉ ናብዚ ኩናት እዚ ዘእተውና መራሕቲ ኣይነበሩን። ስለዚ ቅልፅመይ ቅልፅምካ ከርእየካ እዩ ነይሩ። እቲ ንዚ እውን እዩ ደጋጊምና ንፁር ዘይኮነ ዕላማ ዘለዎ ቃልሲ ናበይ ክኸይድ ንብል ዝነበርና። እንተኸይዱ ደብረ ብርሃን እዩ፣ ካብኡ ይምለስ። እንተኸይዱ ወልድያ እዩ፣ ካብኡ ይምለስ። እንተኸይዱ ጎብየ ቆቦ እዩ፣ ካብኡ ይምለስ። ደንተር እናበለ ናብ መቐለ እዩ ክኸይድ። ምክንያቱ ጎሎ ይፈልጥን። ኣብ ኢትዮጵያ ስርዓት ቀይርካ ስርዓት ምትካል ድዩ ወይስ ትግራይ ሓራ ኣውፂኻ ሃገረ ትግራይ ምምስራት እዩ? None of the above። እንታይ ደኣ እንተተባሃለ በቃ ክልል ንምዃን መሰልና ክነኽብር ኢና። እንታይ ደኾን ክልል ኮይኑ መሰል ዘኽብር ከም ሃገሩ ዝነብር ደኣ እምበር የለን። ብኢህኣዴግ ዘመን ወይ ህወሓት ብሒትሉ ዝነበሮ ናይ 27 ዓመትን ከምኡ እዩ ነይሩ ይኮን። ህወሓት ብዝሓሰቦ ይኸይድ ነይሩ። ምስ ናይ ኦሮሞ ዘእተወና ግጭት ንሱ እዩ። ምስ ኣልተሓድ ናይ ሶማሌ ዘእተወና ንሱ እዩ። ምስ ኣምሓሩ ዘእተወና ሽግር ንሱ እዩ። ምስ ኤርትራ ጦርነት ዘእተወና ንሱ እዩ። ኣይኮነን? ስለዚ it's obvious ሓደ ስርዓት ክልወጥ ክኽእል ከሎ ካብ ነገስታትን ካብ ደርጋውያን ወታደራትን ኮይና ስልጣን ወሲድና ኣይኮነን። ስለዚ ኣብይ ኣሕመድ እውን ካባና ስልጣን ክወስድ ከሎ then accordingly ኢኻ adjust ትገብር። 83 ተስታውስ ወይ ትዝክር እሞ፣ of course ንሕና እውን ናብ ስልጣን መፂና ነይርና፣ ግዜ እኺሉ ኣሎ። ሕዚ ድማ ናብ ስልጣን ዝመፀ ሓይሊ ኣሎ። ምስ ኢኻ ኮምፕሮማይዝ ትገብር እንድሕር ምስ ኢትዮጵያ ትቕፅል ኮንካ። ካብ መጀመሪኡ እውን እዚ እዩ ነይሩ ኣይኮነን። እንድሕር ደኣ ሃገረ ትግራይ ናይ ምዃን ሕልሚ ዘይሃልዩካ ክልል ወይ ወረዳ ንምዃን ዝኩሉ ውግእን ዝኩሉ ቅዝፈትን ኣይመድለየን። እቲ ሓደ ጌጋ ንሱ እዩ። ክሕተትሉ እንተኮይኖም ክሕተቱ ዘለዎ። ምክንያቱ ረባልየን እዩ። ናይ ዓመፅ መራሕቲ ኢና ኣይኮን ጌታቸው ዝሓለፈ። እንታይ ማለት እዩ ዓመፅ? For what? ኣብኡ እዩ እቲ ሚስቴክ። ነቲ ቃልሲ እውን ኣጉቲምዎ ክኸውን ይኽእል እዩ ዝብል እምነት ኣለኒ። ንደገፍትና እውን ኣጉቲምዎም ክኾን እዩ ዝብል እምነት ኣለኒ። ሓደ ደጋፊ የብልናን ኣይኮነን። እንታይ ይመስለኩም? ናበይ ከም ንኸይድ ዘይፈልጡ እንተኾይኖም ከመይ ጌርካ? መኪና ሹፌር ዝኾንኩም ሰባት ኣብ ቅድመኹም ዘሎ መኪና ፍራቻ፣ ንምሳሌ ሰለስተ መገንፀሊ መገዲ እንተልዩ እታ ፍራቻ ናበይ ከም እተርኢ እንድሕር ዘይትርእዩ ኮይንኩም ናበይ ከም ዝኸይድ ኣይትፈልጡን ኣይኮን። ስለዚ ኣኮርዲንግሊ ኣጀስት ኣይትገብሩን። ፍሰትና ናበይ ምዃኑ እንድሕር ዘይተፈለጠ ዝኾነ ይኹን ዓዲ ዝኾነ ይኹን ተቓላሲ ክድግፈና ኣይኽእልን ማለት እዩ። ስለዚ ሓዲኡ እዚ እዩ ክሕትት ዝግብኦ። ምክንያቱ for what? ክልል ንምዃን ንምንታይ ኢኻ ዝኩሉ ውግእ? ቅድሚ ሕዚ ክልል ኣይኮነን ነይሩ። By the way ናይ 17 ዓመት ቃልሲ ሮንግ እዩ ኢለ እየ ዝኣምን። ንሱ እውን ንትግራይ ሓራ ከውፅእ ነይርዎ እምበር ናይ ኢትዮጵያ ባርደን ተሸኪሙ መናእሰያት ትግራይ ወዲኡ ትግራይ ክትጭጭት ገይሩ እዩ ብቁፅሪ ከይተረፈ ኢለ እየ ዝኣምን። ኮይኑ እውን ግን ዕላማ ነይርዎ። ዕላምኡ እንታይ ነይሩ? ናይ ፖለቲካ ዕላማ ነይርዎ። ናይ ፖለቲካ ስልጣን ኣብ ኢትዮጵያ ብሒትካ ወይ ባዕልካ ሒዝካ ክብርኻ ምኽባር ዝብል ነይሩ። ብኣንፃሩ ካልኦት ብሄር ብሄረሰባት ድማ ናቶም ክብሪ ናትና ክብሪ ተኸቢሩሎም ኢሎም ይኣምኑ እሞ ናይ ባዕሎም ክብሪ ግን ከም ዝተጋሃሰ ገይሮም ወሲዶምዎ እዮም። ኦብቪየስ ምኽንያቱ ኣዲስ ኣበባ ዝኣተና ብካላሽን ደኣ እምበር ብፍቓድ ኣይኮነን፣ ተጋቢዝና ኣይኮነን። ን27 ዓመት ከይተቐበልና ኢና ቀፂልና። ባይ ዘ ወይ ሰንስ ዶ ክንገብሮ ነርና? ኦፍኮርስ ክንገብር ነርና። ብሓይሊ ዶ ደኣ ክነቐፅሎ ነርና ወይ ክንቕፅል እዩ ነርና፣ ወይ ድማ ዝሐሸ ኣመራርሓ ተኪእና ብዲሞክራሲያዊ መገዲ ክልቀቕ ነይርዎ። ዳርጋ ብመፈንቅለ መንግስቲ እዩ ኣይኮነን ኢህኣዴግ ፈሪሱ ኣብይ ናብ ስልጣን ዝመፀ? ከምኡ እዩ። ስገር ሃቦ ኣለም ገብረ ዋህድ እዩ ኣይኮነን ከምኡ ገይርዎ ዝበሃል? ኣብ ኢህኣዴግ ሊቀመንበር ክምረፅ ከሎ ኣባዱላ ንክምረፅ እዮም ተስማዕሚዖም ኖጎሽየት ገይሮም ነይሮም ኣይኮነን? ኣይ ዶንት ኖው፣ ፀኒሖም ክነግሩና ይኾኑ። ብዘለኒ ኣንደርስታንዲንግ ግን ምስ ናይ ኦሮሞ ሓይሊ ተዘራሪቦም እቶም ናይ ህወሓት ኣባዱላ ክትክእ ከም ዝኽእል። ደን እቲ ከይዲ ኢማጂን ኣባዱላ ንበረኸት ንኣዲሱ ለገሰ እዚኦም እዮም እቶም ሲኒየራት ኣትሊስት ዝርድኦም ኣይኮን ኣብ ፅልእ ዘየለዉ። እዚ ተባሂሉ እንተብቅዕ መጨረሻ ኣለም ገብረ ዋህድ ንኣብይ ኣሕመድ ጠቂምዎ እያ ትብል እታ ሓቂ። ኣይ ዶንት ኖው፣ ናይ ህወሓት ነገር መቸስ ሓቂ ውፅኢ ይፈልጥን። ብርሃነ ፅጋቡ እውን ሜይቢ ኣይ ዶንት ኖው ኣብታ ምርጫ ነይሩ ዶ ኣብታ ናይ ጠቅላይ ሚኒስትር ኣይፈልጥን እየ። እዚ ምስ ገበረ እንታይ እዩ ተገይሩ? ኖ ኖ ኖ፣ ተጋግየ። ንኣብይ ኣሕመድ ኣይኮነን ጠቂሙ ኣለም ገብረ ዋህድ፣ ንመን ሸንቁጤ ናይ ደቡብ። ኢማጂን ህወሓትን ኦህዴድን እንታይ እዮም ተስማዕሚዖም መፂኦም ነይሮም ኣብቲ መረፃ? ኣባዱላ ንክምረፅ ኣይኮነን? ዘለኒ ኣንደርስታንዲንግ እሱ እዩ። ንመን ግን መሪፁ? ወይ ድማ ናይ መጀመርያ ዕድል ንህወሓት እዩ ተዋሂቡ፣ ኣለም ገብረ ዋህድ ይወስድዋ ኣይኮነ እታ ድምፂ ንሳ። ንመን መሪፁ? ኣምፅለይ መን ሸንቁጤ እዩ ዝብልዎ ዝነበረ፣ ሕዚ እኳ ኣሎ ኣምባሳደር ገይሮሞ ዝነበሩ ተፀሊሙ ማለት እዩ፣ ናይ ደቡብ ፕሬዚደንት ዝነበረ። ሉክ ኣት ዲስ ሚስቴክ ነምበር 1፣ ሮንግ ተርን። ምስ ኦህዴድ እንድሕር ኣባዱላ ክምረፅ ተስማዕሚዕካ ፀኒሕካ፣ ደን ኣባዱላ እውን ኣይደልዮን፣ ኣይ ደቡብ ተዝሕይሽ ዝኸውን ካብ ርእስኻ ካሊእ ትግራዋይ ከም ማለት እዩ ኣይኮነን ክኸውን። ዝዓበየ ቁፅሪ ዘለዎ ኦሮሞ ኣሰፍሲፉ እናተፀበየ፣ ኣምሓራ እውን ኣሰፍሲፉ እናተፀበየ ኣብዚ ስማርት ክኸውን ነይርዎ። ስለዚ እዚ ዝረኣዩ ኦሮሞታት እንታይ ገይሩ? ወይ ድማ እቶም ባእዴን ናብ ደቡብ ክትኸደ ይደልዋን ኦልሬዲ ናብ ህወሓት ከም ማለት እያ ገይሮም ቆፂሮማ እዮም። ደን ኣብይ ኣሕመድ ተጠቂሙ እዩ። ኢማጂን። ስለዚ እቲ ቼንጅ ኦፍ ኢቨንትስ ሓደ ሓደ ነገራት ሜይቢ ኣለም ገብረ ዋህድ ሓሲቦ ዘይክኸውን ይኽእል። ኣባዱላ ዘይኮነስ መን ኣምፁለይ መን ሽጉጤ እየ ዝብለኩም ዘለኹ፣ መን ሽጉጤ እዩ ዝሕይሽ እዩ፣ ሽፈራው ሽጉጤ። ኤግዛክትሊ፣ ታንክ ዩ ኤምዩ ሳሚ ብሮ። ኣርባዕተ ዓይነት ስም እዩ ዘሎ ኣይኮነ ዶ? ኤምዩ ሳሚ ብሮ ስላንግ ምዃን ድዩ? ሽፈራው ሽጉጤ እዩ፣ ሽፈራው ሽጉጤ ሽጉጤ ኣብ ደቡብ ዶ ከምኡ ኢልካ ተውፅእ? ወራር ገይሩ ይኾን ናይ ባህሊ ወራር። ሽፈራው ሽጉጤ እዩ። That was the mistake number one, turning point ናይ ኢትዮጵያ ሚዝሪ፣ ናይ ህዝቢ ትግራይ ህልቀት ኣብዚ ተሓቲማ። እሽዑ ደስፐሬት ዝነበሩ ሰባት ብኣዴን እንታይ ገይሩ? ንኣብይ ኣሕመድ ጠቂሙ። መን ሰከንድ ገይርዎ? ኦሮሞ። ምክንያቱ ካብ ኢዶም ክትወፅእ ምዃና ስለ ዝረኣዩ እምበር ንኣብይ ይደልዎም ነይሮም እቶም ኦሮሞ። ዝገርም ሪኢኹምዎም እንተኾንኩም ብምሉኦም ፀሪግዎም እዩ። ኢንክሉዲንግ ለማ ድሌት ኣይነበሮን ኣብይ ኣሕመድ ክምረፅ። እቲ ዘሕዝን ነገር ግን እሱ ኮይኑ መጨረሻ ምስ ኣብይ ኣሕመድ ኸይድና ማለት እዩ። ስለዚ ተን ሚስቴካት ኣብዚ እየን። ካብኡ ንደሓር ከ እንታይ ኢኻ ትገብር ዘለካ እዩ። ምስ ኣብይ ድህልክ ተነይርዎ ሜይቢ ናት። ኣብይ ሙሉእ ብሙሉእ ናብ ኢሳያስ ዘእተወ ከ እንታይ እዩ? ምስ ኢሳያስ ዝምድና ስለ ዝነበሮ? ኖ፣ ምስቶም ናትና ሽግር ስለ ዝነበሮ እዩ። ኣይኮነ ናብ ኢሳያስ እውን ክኸድ ተገዲዱ። ሞስት ላይክሊ ድሕሪ እቲ መረፃ እውን እንተኾነ ኣጀስት ክግበር ዝግብኦ ከም መራሕቲ ክሕተትሉ ዝግብኦም እዚ እዩ። ስማርት ብዝኾነ መልክዑ ዶ ክኸድ ነይርዎ? ክኸድ ነይርዎ። If I were them, that's what I would do. ኣነ ንሶም እንተዝኸውን ነይረ ንሱ ምገበርኩ። ካሊእ መረፃ ትግራይ ክካየድ ክንብል ከለና ሕገ መንግስታዊ መሰልና እዩ ኢልና። ሕገ መንግስታዊ መሰል ክልል ኮይንካ ክተረጋግፅ እንተኮይንካ ዓቕሚ ክህልወካ ክኽእል ኣለዎ። ንዑ ክተሳልጠሉ እትኽእለሉ መገዲ ክህል ክኽእል ኣለዎ እዩ። እቲ ሓደ ዘረባ ኣይኮነን። ካብዚ ሓዲኡ እንታይ እዩ? ወታደራዊ ዓቕሚ እዩ። ኣብ ሰልፊ ዝረኣያ ዝነበራ ኣርፒጂታት 10 ይኹና 20 እናተደጋገማ ብናትና ርድኢት ፐርሰናል ኣነ ሓቲተ እዩ ንገሊኦም ላዕለዎት ሰብ ስልጣኑ ኣይትሕሰቡ፣ ምንም ሽግር የብሉ። ከምኡ እዮም ዝብሉኻ ባይደወይ። ከይትሓስብ ንስኻ ንሕና ንሓስበልካ፣ ንሶም እውን ኣይሓስቡን። ክልተ ዘይሓስብ ገደል ኣቲና ማለት እዩ። ኣይኮነን? ንሕና እውን ንሶም ክሓስቡልና እንኮላይ ሕዚ እውን ከይተረፈ እኮ እዩ። ኩሉ ነገር ተወዲኡ እንተብቅዕ ሕዚ እውን እሶም እዮም ዝሓስቡ ዝብል መሕሰቢኡ ንሰብ ዝሃበ ዘካረየ ማሕበረሰብ ተፈጢሩ እዩ። ንባዕለይ እውን ብሌም ይገብር ኣይኮነን። ኣታ ሓቆም ድዮም ኢልና ክንሕዞም ነይርና ኣይኮነን። ግን ድማ ክሳዕ ሕዚ ዝሐሸ ኣካይዳ ገለ ነይርዎም ኢልና ስለ ንኣምን እዩ። ብናተይ ግምትን እምነትን ነቲ መረፃ ደጊፈ ክንኸይድ ክንኽእል ኣለና። ዋላ ኢትዮጵያ ይትግበር ንሕና ንግበር ኢለ ደፊኤ I feel guilty። ግን ብናተይ ኣረዳድኣ ተነኣሰ ካብ 200,000 ክሳዕ 400,000 ሰራዊት ወይ ድማ ፍሉይ ሓይሊ ክህልወና እዩ ዝብል ግምት ነይሩኒ። You don't have to be military genius to just calculate this. Simple mathematics እዩ እዚ ኣይኮነን? ትግምት ኢኻ ዘለካ። ኢትዮጵያ ክንደይ ሰራዊት ይህልዋ? ህወሓት ዝመርሖ ዝነበረን ወዲ ወረደ ዝመርሕዎ ዝነበሩ ኣይኮነን? ይፈልጥዎ እዮም። 140,000 ድዩ ኣክቲቭ ተዋጋኢ? ገለ 100,000 ምናምን፣ 240,000 ነይርዋ ኣይኮነን? ስለዚ 200,000 እንተነይርዋ፣ 200,000 ክህልወካ ኢኻ ትገብር። ሮዚዋ፣ ከመይ ኣለና? ሚሲ ድማ። እዚ ኢኻ ትገብር ኣይኮነን? ካሊእ ኣብ ኤርትራ ዘሎ ሓይሊ ን20 ዓመት ተድፊጡ፣ እዚ እውን እቲ መሪሕነት ክሕተተሉ ዘለዎ፣ ቁራፅ ተመን ገዲፉ፣ ንትግራይ ዘጨጨተ ሓይሊ ድማ ግዜ ይሕልብ ዝነበረሉ እዋን፣ ነዚ እውን ካልኩሌት ክትገብር ይግባእ ኣይኮነን? ደን 150,000 ሓቦ፣ 400,000 ኣብ ትግራይ፣ I remember፣ መራሕቲ ህወሓት ንትግራይ ከይዶም ጥራሕ ዘይኮነስ፣ ኣብይ ኣሕመድ ካብ ዝመፅእ ንዝነበራ ክልተ ወይ ሰለስተ ዓመታት ቅድሚ እቲ ኲናት ኣብ ትግራይ ብዙሕ ለውጢ ነይሩ። ግን ድማ ኢንክሉዲንግ መሪሕነት ኣዲስ ኣበባ ትሽከሞ ዝነበረት፣ ፌደራል ዝሽከሞ ዝነበረ ብምሉእ እውን ንትግራይ መፂኡ ነይሩ እዩ። ስለዚ ኣብ ትግራይ ናይ ኢኮኖሚ ፅዕንቶ ነይሩ እዩ፣ ምንም ሕቶ የብሉን። ኣብቲ እዋን ንሱ ግን ማሕበር መናእሰያትን ማሕበር ደቂ ኣንስትዮን ብሓባር ሪፖርት ዝገበርዎ 1.2 ሚልዮን መንእሰይ ትግራይ ስራሕ ኣይነበሮን። Look at this። ሓደ ርእሲ ሰለስተ ከም ማለት እዩ ዶ ክኸውን? ካብ 5 ሚልዮን፣ ካብ 6 ሚልዮን መንእሰይ እያ ትብል። ዓበይቲ እንተወሲኽኩምሉ፣ ደን 3 ሚልዮን ህዝቢ ወይ 2 ሚልዮን ህዝቢ ከምኡ ነይሩ እዩ ክኸውን ኣይኮን። ስለዚ 1.2 ሚልዮን መንእሰይ እንድሕር ስራሕ ሰኣነሊካ፣ ወርሒ ንክልተ ወርሒ ነሰልጢንካ ናብ ገዝኡ ክትሰዶ ትኽእል ኢኻ። I advised, by the way። ትዝክሩ ሰባት ተነይርኩም ይብል ነይረ እየ። ብታ ኣንበጣ ግዜ፣ ኣብ ኣንበጣ ዝተረኣየት ዲስኦርጋናይዜሽን፣ መሪሕ ኣልባ ዓይነት ኣካይዳ፣ ኣክቲቪስታት ዝመርሕዎ ዝነበሩ፣ ናብ ጦርነት እዚኣ እንተኸይዳ ሓደገኛ እያ ኢለ ተዛሪበ ነይረ ሽዑ። ተዛሪበ ንምባል ኣይኮንኩን ዝብል ዘለኹ። እቶም ኢቨንትስ ግን ክተሓሓዙ ክኽእሉ ኣለዎም ካብ ዝብል እየ ዝኸድ ዘለኹ። እንታይ ኢልና ሽዑ? ብፍላይ ናተይ፣ ህወሓት ይዛረብ እምበር ኣይሰምዕን። Of course፣ ምንም ሕቶ ንምውቃስ ኣይኮነን። That's they are who they are. That's fact. They should understand that. እዚ እንድሕ ዘይርድኦም ኮይኑ ሕዚ እውን ገና ክቐትልዎም እዮም። ምንም ሕቶ የብሉን። You will see back to፣ ድሕሪ 2 ዓመት ካልእ ነገር ክመጽእ ይኽእል እዩ። ስለዚ እንታይ ይብል ነይረ ሽዑ? ኣዝምትሞ ሰራዊት ወይ ድማ መንእሰይ ብምሉኡ ቮለንቲር ኮይኑ ይዝመት እሞ ኣሰልጥንዎ ናብ ገዝኡ ለኣኽዎ። ወይ ድማ መገድታት ይስራሕ ክሳዕ ዝኾነ ዝኸውን፣ ወይ ናብ ገዝኡ ናብ ማሕረሱ ናብ ንግዱ ስደድዎ። ኲናት ክመጽእ ከሎ ከምታ ኤርትራ ትገብራ፣ ኤርትራ እሱ እያ ገይራ። ክተት ትብሎ እሞ ዝሰልጠነ ሰራዊት ይኸትት፣ ዝዓጠቐ ሰራዊት ይኸትት፣ ምልሻ ገይርካ ተዕጥቆ። ገና ምስ ኣብይ ኣሕመድ እናሃለኻ፣ ገና ኣብ ኢትዮጵያ እናሃለኻ ኢኻ ካብ ሱዳን መሳርያ ትእቱ። ክፍቲ እዩ ነይሩ ሑመራ ኣይኮነን። ሱዳን ታንክ እውን ይሸይጥ። ምስቶም ሚሊተሪ እንተተመሳጢርኩም ታንክ ይሸጠልኩም። I'm telling you። እኒ የመን ታንክ ይግዛእ እዩ። ሑቲ ከምኡ እዩ ዝገብር ኣይኮነን። ድሮን ይግዛእ። ድሮን ክብለኩም ከለኹ ግድን ኣይኮነን ናይ 30 ሚልዮን ናይ 20 ሚልዮን ክግዛእ። ብ1000 ዝግዛእ ድሮናት ኣለዋ። 10 ኪሎስ ይኹን 1 ኪሎስ ይኹን ቦምብ ዝድርቢ ኣይኮነን። እዚታት ኩሉ ኢኻ ትገብር ዝግባእ። እዚ እንድሕር ገይርካ ጥራሕ ኢኻ ናብ መረፃ ትኣቲ። ሚስቴክ ናምበር 2 ወይ ድማ ናምበር 3 ንበሎ። ናምበር 1 ንኣብይ ኣሕመድ ምምራፆም፣ ናምበር 2 ኩነታቱ እናረኣዩ ገዲፎምዎ ምልቃቆም፣ ተኸቲሉ ከም ዘቆም እናፈለጡ፣ ወይ ኣብኡ ኢኻ ትጋፈጥ ኢለያ እየ እዚኣ እውን። ንኣለም ገብረዋህድ ዝፀሓፍዎ ደብዳቤ፣ ንነርከበ ከይተረፈ ናብ ትግራይ ንዑ ትብል ደብዳቤ ክትፀሓፍ ናይ መጀመርያ ተቃዋሚ ኣነ ነይረ። ጌጋ። ገዲፍኻዮ ትሃድም፣ ገዲፍኻዮ ትሽክት ተሊኻ ደን ክኽተለካ እዩ። መውቕዕ በትርና ኢና ንገድፍ ዘለና ዝብል እምነት ስለ ዝነበረኒ እየ። ጂንየስ ስለ ዝኾንኩ ገለ ኢለ ኣይኮንኩን። ኣነ ከማኹም ሬጉላር ፐርሰን እየ። ከማኹም ይጋገ፣ ከማኹም ይሓስብ፣ ከማኹም ይናደድ፣ ከማኹም ሰብ እየ። ስለዚ ስለ ዝነበረ፣ I think ሽዑ እሱ ምኾነ ነይሩ። ጌጋ ናምበር 3 ወይ ድማ ሳልሳይ ከም ዝበልክዎ እዩ። መረፃ ክተካይድ እንተኮይንካ ደን ክትውረር ኢኻ። መረፃ ጥራሕ ኣይኮነን ነይሩ። ንጌታቸው ረዳ ዝዛረብዎ ዝነበሩ፣ እዚ እውን ተቃዋሚ ነይረ እየ። ኣነ ክፃረፍ ይኽእል እየ። ናይ መንግስቲ መራሕቲ ኮይኖም ዝዛረብዎ ቃላትን ዝገብርዎ ፀርፍን ግን ሓደጋ ክኽትል እዩ ይብል ነይረ። ሶ ተነኣሰ ዲፕሎማቲክ ዝኾነ፣ ብፍላይ ድማ በርበሬ ሰዎች ዝበሃል ኣብ መቐለ እናምፃእኻ መንግስቲ ትግልብጥ ዓይነት ብዝመስል ኣካይዳ ነይሩ እዩ። ግጉይ እዩ እዚ። 30 ዓመት እንተነጊስና ብድሕሪኡ እንታይ የድልየና? ብተደጋጋሚ ንሰብኽ ነይርና። እዚ ካብ ብሕዚ የድልየናን። ህወሓት ኣብ ኣዲስ ኣበባ ከይዳ ኢትዮጵያ ማዕበለት እምበር ንትግራይ ዝጠቐመቶ ነገር የለን። ብሽም ትግራይ ኣብኡ ስለ ዝነበረት ግን ትግራዋይ ክፅላእ ተገይሩ ኢልና ንዛረብ ነይርና ኣይኮን? እዚ እዩ ኣዳብት ክግበር ነይርዎ። ናብ ትግራይ ክኸዱ ከለዉ ክዓርፉ፣ ናይ ትግራይ ባጀት፣ ናይ ትግራይ ሃፍቲ ድማ በግባቡ ተጠቒምካ ትግራይ ምምዕባል እምበር ኣብ ትግራይ ደቂስኻ ኣብ ኣዲስ ኣበባ ትነቅሕ እንተሊኹም ይብል ነይረ። ትዝክሩ ዶ? ኣብ መቐለ ደቂሶም ኣብ ኣዲስ ኣበባ ዝነቕሑ መራሕቲ ይብል ነይረ። By the way, that was true። ናይዚ ውፅኢት ድማ ኦፍ ኮርስ መረፃ ተኻይዱ እዩ። እቲ መረፃ ናይ ህልኽ ክኸውን ይኽእል እዩ ንህወሓት። እቲ መረፃ ንዓና ግን ናይ ሪፈረንደም ወይ ድማ ናይ መሰል ዓርሰ ውሳነ ነይሩ። መሰል ዓርሰ ውሳነ ክንብል ከለና ግን ንምንታይ ንዝብለና ሓይሊ መሰልና ስለ ዝኾነ ኣይኮነን እንተኢልና ድማ ብቕልፅምና ክንከላኸል ኢና ዝብል እምነት ስለ ዝነበረ። ኣት ዘ ኢንድ መረፃ ተኻይዱ። ሚስቴክ ናምበር 4፣ መረፃ ምስ ተኻየደ፣ ሕዚ እውን ክደግሞ እየ፣ ሽዑ እውን ከምኣ ኢለ፣ መረፃ ኣካይድና ኣለና፣ which is good። ኣብይ ኣሕመድ እውን መግለፂ ሂቡ ኣሎ። ህወሓት እዩ ባዕሉ ተመሪፁ እምበር ካሊእ ተዝኾን ገለ ምገበርና፣ ግን ቀፅሉ ኢልና ኣሎ። ስለዚ ፎከስ ኦን ትግራይ፣ ትግራይ ንህነፅ። ተነኣሰ ትግራይ ሃኒፅና ንቃለሰሉ ማዕቐፍ እኳ ምፈጠርና ነርና ኣይኮነን? ስለዚ ንኣብይ ኣሕመድ ምፅርራፍ ንግደፍ። መረፃ ምስ ተኻየደ ወዲያውኑ እንታይ ኢሉ ህወሓት? ኣብይ ኣሕመድ ዝበሃል ጠቅላይ ሚኒስትር ኣይመርሐናን፣ መንግስቲ ኢትዮጵያ ኣይመርሐናን፣ ተወካዮች ምክር ቤት ወፂና ኣለና ኢሉ ሸኪቱ ሙሉእ ብሙሉእ ካብ ኢትዮጵያ ተበታቲኹ። ሃው ኣብዚ እቲ ሓደገኛ ሚስቴክ። ሃገር ትኸውን ዲኻ ደሊኻ ወይስ ኣኹሪፍካ ኢኻ ትኸይድ ዘለኻ? ኣብ ሓደ ዓዲ ገዛኢ እናሃለወ፣ መከላኸሊ እናሃለወ፣ ብፍላይ ድማ ብሰሜንን ብደቡብን ፀላኢ እናሃለወ፣ ከመይ ጌርካ ከምዚ ጌርካ ብህልኽ ይእቶ እዩ? ንዚ እውን ኢና እንድሕር ደኣ ከምኡ ንገብር ኮይንና፣ ሓደ እኹል ሓይሊ ክህልወና ነይርዎ። ክልተ፣ ኣብ ትግራይ ጥራሕ ፎከስ ተንገብር ኣብይ ኣሕመድ ኣብ ስግኣት ኣይምኣተወን፣ እንደና ሞራል ኣይምወፅን። ሚስጥርና ገመናና እውን ኣይተፈለጠን። 8,000 ዝበሃል ንሶም 250,000 እዮም ይብሉና ነይሮም። The art of war ከምኡ እዩ ዝብል። ፀለእትኻ ንእሽተን እዮም እንተኢሎምካ ብዙሕ ምሰል፣ ብዙሕ እዩ እንትብሉኻ ድማ ንኣስ እዩ ዝብል ኣይኮነን? ከይተገምቶም እዩ ዝብል። ዝገርም ነገር። ስለዚ እዚ ምገበርና ነይርና። ኣብኡ እዩ እቲ ጌጋ። ኣፍተርዋርድስ ድሕሪ እቲ ምርጫ ዝነበራ ከይድታት ወሰንቲ ነይረን ነቲ ሕዚ ዘሎ ኩነታት። እሞ ድማ if I were them 8,000 ሰራዊት ሓንቲ በሪ ክሕሎ ይኽእልን 8,000 ሰራዊት። ለዛውም ናይ ትግራይ ስለ ዝኾነ ሰለስተ ሰሙን ወይ ድማ ዋርሕ ተዋጊኡ 8,000 ክንዲ 800,000 ኮይኑ ተዋግአ። እዚ ተኣምረኛ ሰራዊት እዩ ሓይሊ TDF ተፈጢሩ። ኦፍ ኮርስ ኣፍተርዋርድስ ሰልጢኑ ገለ ግን ኪሳራ was done። ትግራይ ኮምፕሊትሊ ኣብ ኢድ ፀላኢ ኣትያ እያ። Was shocking። ብጣዕሚ ሓደገኛ። It does not matter ምውፅኦም ኣይኮን፣ ጣልያን እውን ወፂኡ እዩ። ምውራርካ እዩ ማተር ዝገብር። ንኣፍሪካውያን ክሳዕ ሎሚ ናይ ተገዛእነት ስምዒት ኣብ ርእሶም ኣትዩ፣ ናይ ባርነት ስምዒት ድማ ኣብ ልቦም ሰፊሩ፣ ክሳዕ ሕዚ ብትሕትና ክሳቐዩን ክስደዱን ናይ ዲሞክራሲ ባህሊ ዘይክሎም ጉግማንጎ ክኾኑ ዝገበሮም ናይ ባዕዲ ወራር እዩ። ኣይኮነን ዶ? ባዕዲ ወራር ሕዚ ስለ ዘሎ ኣይኮነን። ክወፅእ ከሎ ቁስሊ ገዲፉ እዩ ዝወፅእ። ክወፅእ ከሎ ጀነሬሽን ኣቁሲሉ እዩ ዝወፅእ። ኣዴታትና፣ ኣሓትና፣ መንደርና፣ ኣያታትና፣ ኣሕዋትና ረሺኑ ስነ ልቦና ህዝቢ ትግራይ ጎዲኡ ኣይኮነን ተደፊኡ ዋላ ዳሕራይ እውን damage was done already። ኦፍ ኮርስ ክሳዕ መቐለ ተመፂኡ እዩ። ሚስቴክ ናምበር 5፣ መቐለ ምስ ተኣተየ ድሕሪ ኣሉላ ኣባ ነጋ፣ ናይ ኣሉላ ኣባ ነጋ መጥቃዕትን ታሪኽን ወይ ድማ ጅግንነትን ንፀለእቲ ዘደንገፀ ነይሩ። It was shocking, it was crushing ኣይኮነን ዶ? ደን እዚ እንታይ ኢኻ ትገብሮ? ክትዕቅቦ እዩ ዝግበአካ እዩ። ሽዑ እንታይ ኢለ? Let us do ምዕራብ ትግራይ። ምክንያቱ ዕፅዋን ክባን ክንፍንፅሕ ክንኽእል ኣለና። እዚ እንተዘይገይርና ነቲ ኩናት ኣይንሽከሞን። It's impossible። ጥይት ዘይብልካ፣ ምግቢ ዘይብልካ፣ ነዳጅ ዘይብልካ ኣይትኽእልን ኢኻ። It's just simple። 101 እዩ እዚ። ምንም ማንም ሰብ ክትቃለሱ እንተሓሲብኩም ሲ እንታይ እየ ባበይ ዕጥቂ ይረክብ፣ ባበይ ሎጂስቲክስ ይረክብ፣ እዚ ኣይኮነን ሰብ ዘንብሮ። ምግቢ ዘይብልካ፣ ማይ ዘይብልካ ኣብ ገዛ ትነብር ኣይትኽእልን ኢኻ። ስለዚ እቲ ኣሉላ ኣባነጋ ቁሩብ ተጠናኺርካ ናበይ ክኸድ ነይርዎ? እቲ ሓይሊ ረሲኑ እናሃለወ ኮምፕሊትሊ ምዕራብ ትግራይ እዩ ፍሪ ክገብር ነይርዎ። ሓደ ሓደ ሰባት ትብሉ ኣለኹም፣ ኖ፣ ሚለ ኣይኮነን ቀሊል። ኣይናው ኣዲስ ኣበባ ንቆርፆ፣ ኖ፣ ን110 ሚልዮን ህዝቢ ክትቆርፅ ኣይትኽእልን። ብጣዕሚ ሓደገኛ፣ ዓለም እውን ኣይቕበለካን። ክልል ኮይንካ ብክልተ ነገር እየ ተቃዊመዮ ሽዑ፣ ትዝክሩ እንተኮይንኩም። ዳሕራይ እናደፍኡ ምስ ከዱ እንታይ እሞ ክንገብር? Follow the flow። ዕስለ ኣሎ፣ ገለ ኣሎ፣ በቃ ንኩሉ ክስታይ ትብል ገዲፍናዮ፣ ተዛረብኩም ትርጉም የብሉን ነይሩ ኣይኮነን። ብተደጋጋሚ ግን ንዛረብ ነይርና ኢና። እቲ ዘመተ ናብ ምዕራብ ትግራይ ክኾን ነይርዎ። ተዘይሎ ካብ ጫፍ ዓፋር ክሳዕ ጎንደር ዝተዘርግሐ ናይ ትግራይ ሰራዊት ረቂቑ ተሰሓሒቡ ንጥቅዓት እውን ተዳሪጉ እዩ። ኮይኑ እውን ግን ፅዕንቱ ማእኸል ገይሩ፣ ብደሴ ገይሩ፣ ኮምቦልቻ ገይሩ። ንምንታይ ኮምቦልቻ ኣትዩ? ንምንታይ ደሴ ገይሩ ኣትዩ? እዝገር ይፍለጥ። ፀለእትና ንትግራይ መፂኦም እንታይ እዮም ሰሪሖም? ትግራይ ኣይኮኑን ገዚኦም። ናይ ትግራይ ኢንፍራስትራክቸር ሓንቲ ብሓንቲ እዮም ኣጥፊኦማ። ምክንያቱ ኩናት ዝካየድ ብኢኮኖሚ እዩ ጋይስ። ኢኮኖሚ ዘይብሉ ስዑር እዩ። ኢኮኖሚ ዘይብልክ ሰበይቲ ናይ ሰብኣይ ባርያ ኢኺ። ኢኮኖሚ ዘይብልካ ሰብ ናይ ጎረቤትካ ባርያ ኢኻ ወይ ናይ ሃፍታም ባርያ ኢኻ። ኢኮኖሚ ዘይብላ ዓዲ ናይ ካሊእ ዓዲ ፅግዕተኛ እያ። ኣይኮነን ዶ? ኢኮኖሚ ዘይብሉ ቃልሲ እውን ብተመሳሳሊ። ናይ መጀመርያ ስርሖም ፀለእትና ትኽክል እዮም ነይሮም። ኣነ ንሶም እንተዝኸውን ምገበርክዎ፣ ንሶም ዝገበርክዎ ድማ ገልቢጠ ምገበርክዎ። ግንከ ንወዲ ወረደ የርኢኹም። ናይ ፀላኢ ንብረት ከይፈርስ ወዮ ክተፍርስ ትኸድ ዘለካ እኮ። ንምንታይ ከም ዝኸድና ይፍለጥ። ጋሊህና ሽዋ ንበፅሕ፣ ሽዋ እንታይ ንገብር እንተ ኢልካ መልሲ ኣይነበሮን ኣይኮን። ስርዓት ንቕይር፣ ፅቡቕ ንግበሮ፣ ግን ድማ በይንና ከይንገብሮ ድማ ኢለ ነይረ ኣነ። ምስ ኦነግ ንስራሕ፣ ምስ ቤንሻንጉል ንስራሕ፣ ምስ ካሊእ ንስራሕ፣ ስርዓት ይቀየር። ብድሕሪኡ ስርዓት ክንቕይር ከለና ግን መፃኢ ዕድልና ክንውስን እምበር ኢትዮጵያ ክነቐፅሎ ኣይኮነን ዝብል እምነት እዩ ነይሩኒ። ቬግ ዝኾነ፣ ግልፂ ዘይኮነ፣ መትከላዊ ዘይኮነ ኣካይዳ ተኸይዱ እዩ፣ ሚስቴክ እዩ ንሱ። ሓይሊ ትግራይ ክብላዕ ገይሩ እዩ ኣብቲ ምድረ ባዳ። ኣብ መሬት ዓፋር ክሳዕ ኣዋሽን ምሌን ተዘርጊሑ ጫፉ ኣዲስ ኣበባ ኣትዩ ዝነበረ ሰራዊት ኣሎ። እዚ ስትራቴጂ ባዕሉ ብስሩ ናይ 83 ዴጃ ቩ ይብሎ ነይረ። ሓደ ነገርስ መሊሱ ክድገም ከም ማለት እዩ። Exactly the same word by word ወይ ድማ ቁሸት ብቁሸት። እንዲያውም ሰፊሑ 83 ብደብረ ታቦርን ብውጫሌ ደሴን ጥራሕ ኢና መፂና። ብደብረ ታቦር ኣቢልና ንሰሜን ሸዋ፣ ብደሴ ኣቢሉ ንሰሜን ሸዋ፣ ብደብረ ታቦር ኣቢልካ ድማ ባህር ዳር፣ ጎንደር፣ ጎጃም ናብ ወለጋ ከይዱ ኣይኮነን። ብዘን መስመራት ጥራሕ እዩ ተኸይዱ ነይሩ። ናይ ሕዚ ግን ልዕሊ 10 ዝኾን ግንባራት እዩ ተፈጢሩ ኣይኮነን። ንሕና ኢና ፈጢርና ባይ ዘ ወይ። ብዓፋር እውን ጭፍራ ብዝበሃል ካብኡ እውን ሓሊፉ ነይሩ እዩ። ናይ ወልድያ ደሴ፣ ናይ ወልድያ ጋሽና፣ ደብረ ብርሃን፣ ካብኡ ቀፂሉ ንኣገው ሒዝካ እዚ ላሊበላ፣ ካብኡ ሓሊፉ ድማ ካሊእ ተፈጠረ ነይሩ ኣብ መንጎ ላሊበላን ወይ ኣብ መንጎ ኣገውን ጎንደርን። ናይ ጎንደር መስመር ባዕሉ ምዕራብ እውን ነይሩ ኣይኮን ኳሕኳሕታ፣ ግን ምዕራብ ኣቓልቦ ኣይተዋሃቦን። እቲ እዋን ንሱ ሓደገኛ ውሳነ ንሱ እዩ ነይሩ። ስለዚ እቲ ካብ ትግራይ ተወርዊሩ ፀላኢ እናደፍአን እናባረረን እናኳለመን እናሃደነን ደብረ ብርሃን ዝበፅሐ ሓይሊ ኢዘር ክምለስ ኣይነበሮን ኦር ክኸይድ ኣይነበሮን። ክልቲኡ መኽሰሪ እዩ። ቀንዲ ተርኒንግ ፖይንት ናይ ትግራይ ጀኖሳይድ ወይ ናይ ትግራይ ፅንተት ካብቲ ሕሉፍ ብዝዛየደ ክቕፅል ዝገብሮ እዚ ውሳነ እዚ እዩ። ስለዚ እዚ ውሳነ እዚ ምውሳን መራሕቲ ናይ ዓቕሚ ጉዳይ ክኸውን ይኽእል። ካብኡ ንላዕሊ ክሓስቡ ዘይክኽእሉ ይኽእሉ እዮም። ዓንተወይለየ፣ if you are 60 years old, your brain might not be acting like the 40 years old ኣብይ ኣሕመድ። ኣብይ ኣሕመድ ዓለም ኣብ ጎኑ እንትተሰልፍ ንሕና ሓንቲ ቁሸት ኣብ ጎንና ክነሰልፍ ኣይከኣልናን። ዋላ ሱዳን ዋላ ግብፂ። ስለዚ ዘይሩ ዘይሩ ኣብዚ እዩ እቲ ውሳነ። ተሓሲቡሉ ድዩ? ስትራቴጂካሊ ተራእዩ ድዩ? ወይስ እናጠዓመ ከደ ከምታ ፃድቃን ዝበላ? ፃድቃን ኢልዋ ኣብታ ናይ መቐለ ዩኒቨርሲቲ ማሕበር መናእሰይ ኢሎሞም እቶም ሰራዊት ቀዚፉ እዩ መዓት ተራእዩ ብዘይፈልጥ መልክዑ። ግን ድማ እናጠዓመ ከደ ኢልካ ውግእ ኣይትኸድን ኢኻ። ውግእ ኩዕሶ ኣይኮነን። ስለዚ ንሱ እዩ እቲ ሓደ ጌጋ። ኢደር ደብረ ብርሃን ክንኸይድ ኣይነበረናን ኦር ክደብረ ብርሃን ክንምለስ ኣይነበረናን። That was suicidal either way። ናተይ ድጋፍ ኣብኡ ጠጠው ኢሉ ኣይኮነን ዶ? ትዝክሩ ዶ? ክሳዕ ደብረ ብርሃን ኣጆኹም ናይና ይብል ነይሩ ኣይኮነን? ድሕሪ ምልሰት ደብረ ብርሃን ናይ ኩላትና ሓሳብ እውን ተመቃቂሉ። ምክንያቱ I knew what it was happening። ትግራይ ዋጋ ክትኸፍል እያ። ጸለእትና ተኸቲሎም ክሳዕ መንደርና መጺኦም ከጥፉና እዮም። ሕዚ ክመጹ ከለዉ ድራሽና ከጥፉና እዮም ዝብል ስግኣት ስለ ዝነበረኒ እዩ። ስለዚ ኣብቲ እዋን ንሱ ናብ መላእ ኢትዮጵያ ካብ ምዝርጋሕ ወፂእኻ ክልተ ነገር እዩ ክሪሚናላይዝ ገይርና። ሓደ ምዕራብ ትግራይ ስኢንና፣ ሎጂስቲክስ ከይህልወና፣ መርድእ ከይህልወና፣ መሰደዲ ከይህልወና፣ መእተዊ መውፅኢ ከይህልወና ገይርና እዩ። ካልኣይ ብዓይኒ ዓለም ወረርቲ ክንበሃል ተገይርና ኢና። ከምቲ ንጌታቸው ዝበልዎ ክነወራርድ ገለ፣ you cannot do that። ኣነ ምውርዳዱ ይኮነ ጸሊእ እዩ። እሞ ድሞ ዘይገብርዎ ኮ እዩ። ኣብተን ዝተቆጻጸርናየን ብምሉአን ዝነበራ ባንክታት ኣይተንከፍወን። ኣብ ኮምቦልቻ ልዕሊ 50,000 ቶን እኽሊ ነይሩ ኣይኮነን? 10,000 ነቲ ሎካል ኣመቃቂሎም ሂቦም፣ 20,000 ድዩ 10,000፣ 30,000 ገዲፎም መጺኦም ኣይኮነን? ነዳዲ ከም ድሌትካ ነይሩ ኣይኮነን ዶ? ደን ናይ ጸላእ መሓውር እንድሕር ደኣ ክብጠስ ደሊኻዮ ኮይንካ፣ you have to act like the enemy እዩ ክኸውን ነይርዎ ኣይኮነን? ኖ፣ ንሕና ብሉጻት ኢና። ኖ፣ ብልጸትና ናይ ሞት ብልጸት እዩ። መወቲ ኢና ንሕና። ሱሳይዳል ኢና ኣይኮነን ዶ? ንሕና እናሞትና ካልኦት ከይሞቱ ንመጻደቕ ኢና። ኣብኡ እዩ እቲ ሚስቴክ። ኢደር ኩለን ናይ ኢኮኖሚ ኣውታር ክንቀላ ነይርዎ ኣይኮነን? እተን ቤዚክ ዝበሃል እሱ እዩ ክግበር ነይርዎ። ኣንፎርቹነትሊ ዋላ ከምኡ እንተዘይገበርካ እውን ክትወስዶ ትወስድ ኣይኮነን። ሕዚ ጻሕሊ የለ ማንካ ኣይኮነን ዝወስድ ዘሎ ማእኸላይ ትግራይ ሻዕብያ። ቅድሚ ሕዚ እውን ከምኡ እዩ ገይሩ። ማንካ ስለ ዘየለ ዶ ይመስለኩም ኣብ ኤርትራ? ኖ። ሃንድካ ወይ ኣካልካ ስንኩል ክትኸውን ስለ ዝድለ ኣይኮነን። መብልዒ የብልካ፣ መሕረሲ የብልካ፣ መንቀሳቀሲ የብልካ፣ ፋብሪካ የብልካ፣ ትምህርቲ ቤት የብልካ፣ ሆስፒታል የብልካ፣ ክትተርፍ እዮም ገይሮም ኣይኮነን። ስለዚ ንዑ ኢኻ ሓደ ንሓደ ኢኻ ክትጥፍእ ትኽእል። ከምኡ እንተገይርካ ጥራሕ እዩ ጸላኢኻ ክፈርሕ ዝኽእል። ተዘይሎ ተር ኢልካ ከይድካ እንደ መዓላችሁ እናበልካ ቀኒኻ መጺኻ ድም እናበልካ እንደገና ናብ ዓድኻ ደን ተኸቲሎም ይቀትሉኻ። ዝማረኻዮ ትልእኾ መጺኡ ይቀትለካ እንደገና። ሴም ነገር እዩ ተደጊሙ። ስለዚ እዚ ክፍተት እዚ ተደሚሩ ተደሚሩ እዩ ናብቲ ሕዚ ዘለናዮ ደረጃ መጺኡ ዘሎ። ምልሰት ደብረ ብርሃን ኢደር ወታደራዊ ውሳነ እዩ ወይ ስዕረት እዩ ወይ ድኽመት እዩ ክበሃል ይኽእል እዩ። ኖ። ካብ ደብረ ብርሃን ናብ ትግራይ ካብ ትስሕብ፣ ካብ ደብረ ብርሃን ናብ ኣዲስ ኣበባ ክትኣቲ ትኸፍሎ ኪሳራ ይቕንስ። ብፕሮክሲሚቲ እንተሪኢኹምዎ ሚእትን ገለን ኪሎ ሜትር ይኩን እንተበዚሑ 200። ንትግራይ ግን 800 ኪሎ ሜትር ንክትመጽእ ብድሮን፣ ብእግረኛ፣ ብቆረጻ፣ ብፋኖ ከይተረፈ ከም ኣራዊት እናተሃደነ ሰራዊት ትግራይ ጫማ የብሉ፣ ክዳን የብሉ፣ መከርኡ ርእዩ ናብ ዓዱ ንክምለስ ንክትስሕብ ኢኻ ትቕተል ኣይኮነን መብዛሕትኡ ግዜ ሓደገኛ እዩ። ለዛውን ብሰማይን ብመሬትን። ናይ ኣሜሪካ ትእዛዝ ድዩ? ኣብዚ እውን እቲ ሓደ ሚስቴክ። ናይ ኣሜሪካ ትእዛዝ ትሰምዕ እንተኾይንካ ናይ ትግራይ ትእዛዝ ኣይህልወካን። ዳን እንድሕር ከምኡ ኮይኑ ወይ ከምኡ እንዲ ዝበሃል ዘሎ ንኣሜሪካ እውን ጥሒስና ኣዲስ ኣበባ ኣቲና ተንኸውን ነይርና ምሳና እያ ኮምፕሮማይዝ ትገብር ነይራ እምበር የምታበሰትና። ስለዚ ናይዚኦም ድሙር ውፅኢት እዩ ንፍቲ ሕዚ ዘለናዮ መፅዩ። ድሕሪ ደብረ ብርሃን እንታይ ጌርና? ሕዚ ኸ ናብ ምዕራብ ትግራይ ዶ ኸድና? No, we did not. ፓርክድ ጌርናዮ ሰራዊት። ኣይኒ ድሕሪት ኣይኒ ቅድሚት ሰላም ጌጋ እዩ፣ ናይ ዓሻሹ እዩ። ጸላኢኻ ደፊእካ እንተብቅዕ ሰላም እንተልካዮ ኖ እዩ ዝብለካ። የሻል በል እዩ ዝብለካ እምበር ከምኡ ኣይትብልን ኢኻ። ከምኡ ኣይገብርን እዩ። ደርግ መጨረሻ ግዜ ሰላም ኢሉ ነይሩ ኣይኮነን? No, it's done ኢልናዮ ኣይኮነን? እንዲያውም ጻድቃን እውን ከምኡ ኢሉ ነይሩ ኣይኮነን? ጌታቸው እውን ከምኡ ኢሎም ነይሮም። ኣብቲ መጨረሻ ምስ መን ንዘራረብ? ተወዲኡ እኮ እዩ። The same will say your enemy። ንስኻ ከምኡ እንድሕር በጺሕካ ከምኡ እዩ ክብለካ። That's what happened። ኣቱም ሰብ ሽዱሽተ ወርሒ ሙሉእ ግደፉ፣ ሰላም የለን፣ ኣሰልጥኑ፣ ዲፕሎማሲ ይሰራሕ፣ ዓቕሚ ዘለዎ ይስራሕ፣ ኩሉ ትግራዋይ ሓደ ግበርዎ ዝብል ክስታይ ነይሩ እዩ። ሚስቴክ ናምበር 6 እሱ እዩ ኣይኮነን? ኖ፣ ንግስቲ ህወሓት ወንበረይ ተመሊስለን ዕልል በለን ኣብ ከረባቶ ኣትዩ ፋቲግ የለ፣ ዩኒፎርም የለ፣ ተጋድል የለ፣ ሓርን የለ፣ ወይን የለ፣ ሃገረ ትግራይ የለ፣ ትግራይ ትግራይ ትበሉ ናብ ምባል ተኣትዩ ኣብ መቐለ ከፍ ዝበለት ኢትዮጵያ፣ ተቆረጸት ኢትዮጵያ። Then come back to homeland ተባሂልና። ምክንያቱ you were not no one or you were not belongs to anybody or belongs to any region ዓይነት እዩ። ወይ ማይ ሃገርን ወይ ኣይ ዲፋክቶ እኳ ኣይኮንካን ከም ሶማሌላንድ። ከምኡ እንተበልና ግደፉ ግደፉ ዶ እሞ ደኣ እንታይ ኢኻ ትገብር ዘለኻ? እንታይ ኢና ንገብር ዘለና ኣብ ትግራይ ተቆሪና እንተ ኢልካ ድማ መልሲ የለን። ኣብዚ እቲ ጌጋ፣ እተን 6 ወርሒ ንሰን ወሰንቲ ነይረን። For what? ንጸላኢ ኣጠንኪረንኦ እየን፣ ንዓና ግን ኣድኽመናና። ሰራዊትና ተዳኺሙ ገዝኡ እናኸደ ይተርፈሉ ኩነታት ተፈጢሩ ነይሩ ኣይኮነን? በቃ ስቕ ተባሂሉ፣ ኣብ በዚሑ እውን ስለ ዝነበረ ተባሂሉ። ነሰልጥን ዶ ነይርና? ኖ። ክንገብሮ ነይርና ምኽኣልና። እቲ ዲፕሎማሲ እውን ብመንእሰይ፣ ምሁር መንእሰይ ኣሎ፣ ሲዝንድ ዝኾነ ኢንተርናሽናል። ካብቶም ሲኔራቶም ዓበይቲ ሰባት ዕድመ ልክዕ። ካሊእ ተሪፉ ሕዚ እኳ ኣብ ዝሓለፈ ወርሒ ድዩ ገለ ብርሃነ ገብረክርስቶስ ተመሪጹ ኣይኮን? ናይ ዲፕሎማሲ ኣጠቓላሊ ኣሜሪካ ካልኦት ካልኦት እውን ዝውክል ተባሂሉ። ቅድሚ 40 ዓመት ዝነበረ ሰብ ከመይ ጌርካ ሕዚ ትገብር እዩ? እንዲያውም ገለ ይቅልድ ነይሮም ኣይኮነን? ንኣሜሪካ ከይዱስ ኣነ እየ ወኪል ህወሓት ድዩ ወኪል ትግራይ ኣምባሳደር ድዩ? "Oh, you were here 30 years ago" ኢሎሞ ዝበሃል ኣይኮነን? ኣብ ሱዳን ተመሳሳሊ ተወልደ ዓጋመ ድዮም ነይሮም? ቅድሚ 40 ዓመት ኒመሪ እናሃለዉ ነይሮም። እኒ ኒመሪ ሞይቶም፣ እኒ በሽር ወሪዶም። ሕዚ ዘለዉ ሰበ ስልጣናት ኣይፈልጥዎም። እንተኸዱ ሱዳን እውን የላን። ይትረፍ ዶ ሱዳን ክትህሉ ንሕና እውን የለናን። ኣይኮን ኢትዮጵያ የላን። ኣዲስ ኣበባ ኣይነበረትን። ንሕና ትንኣቲ እንተለና ኣዲስ ኣበባ 83 ዝነበረት የላን። እሺ ዶ? ድሕሪ 10 ዓመት ተኸድኩም ኢትዮጵያ ኣይትረኽቧን። መቐለ ዲያስፖራ ሰፈር፣ ገለ ሰፈር፣ እንግሊዝ ሰፈር፣ ካናዳ ሰፈር ዝበሃል ተፈጢሩ። ተኸድኩም ኣይትፈልጥዋን መቐለ። ይትረፍ ዶ ሱዳን። ደቂ 70 ዓመት ከመይ ጌርካ? ሃው? ከመይ ገይሮም ክንቀሳቐሱ? ሕቖም ከይሰርሕ ዶ? ብርኮም ከ ክሰርሕ ድዩ? ክጎዩ ድዮም? ጸላኢ እንተመጺእካ ትሃድም? ናሽካዕኻ ከምኡ ዶ ይነበረን እዩ ሱዳን ቃልስና? ብሽጉጥ እናተቐታተለ፣ ብካራ እናተቐታተለ እኮ እዩ ነይሩ ኣይኮነን? ምስኒ ኢድዩ፣ ምስኒ ጀብሃየ፣ ምስኒ ገለየ እናተባሃለ ትዝክሩ ዶ? እዚ እውን ኣይተገብረ። ምኽንያቱ ሜሪት ወይ ፍልጠትን ብቕዓትን መሰረት ዝገበረ ናይ ዲፕሎማሲ ከይዲ ኣይተገበረን። ጃዕ ወጃዕ ዝበዝሖ ብኣባላት ህወሓት ጥራሕ ዝምራሕ ካድራዊ ዝመስል ስለ ዝነበረ ምድኻም ፈጢሩ እዩ። ምስቲ ድሕሪ መቐለ ዝነበረ እንታይ እየ ክብሎ ምድቃስ ወይ ድማ ዝግመት በቃ ኩሉ ነገር ከም ዝተወደአ። ኣቱም ሰብ መቐለ እያ ሓራ ወፂኣ፣ ክልተ ብር ሰለስተ ትግራይ ሓራ ኣይወፀን። መቐለ እውን ጋራንቲ የብላን። እዚ ከባቢ እዚ እንድሕር ሓራ ዘይወፂኡ መቐለ እውን ተሓዘሉ ኩነታት ክፍጠር ይኽእል እዩ። ስለ ንፈርሕ እንዳበልና እምበር ይተገናኽፎ ነይረ ኢኹም እናበልኩም። ኖ። መራሕትና ኢዶም ወጥ ኣቢሎም እናበለ ደብረፅዮን እዛ ፍንጅር ዝበለት ኣፃውዕቲ እናዘርግሐ ሃቲባቲ ወይ ሃጠው ቀጠው ዓይነት ክንዲ ተቃወምቲ ኣኪብኻ፣ ብሄርተኛታት ኣኪብኻ፣ መንእሰይ ትግራይ ኣኪብኻ ንመንነቱን ሃገሩን ክቃለስ ክዳሎ ምግባር፣ ሓድነትና ክጥንክር ምግባር፣ ብደገን ብውሽጥን ዘሎ ክራኸብ ምግባር፣ ናይ ሱዳን በሪ ክፍታሕ ጎርፊ እዚ ናይ ኣባይ ግድብ ኣነ ኢንጂነር ኣይኮንኩን ወይ ናቱ ኤክስፐርት ኣይኮንኩን፣ ግን you just need common sense። ሰብ ምዃን የድልየኩም። ማይ ጎርፊ ዝኸውን ብሓደ ጥራሕ ካብ ኩሉ ተኣኪቡ ናብ ሓደ እንትኸይድ እዩ። ኣይኮነን? ኦፍ ኮርስ ክፍቲ በሪ እውን ትገድፍ ኣለካ ማለት ኣይኮንኩን። ኣርባዕተ ሓሙሽተ እዝታት ምስ በጻሕና፣ 70 ወይ 80% ሓይልና ናብ ምዕራብ ትግራይ ነዝምቶ ኢለ ነይረ ኣነ። እንዲያውም ገሚተ ነይረ ኣይኮነ? 100,000 ዋላ ተኸፈልና ንኽፈል ኢለ። 100,000 ኣይኮንና ንኸፍልና፣ ባይ ዘ ወይ። 100,000 ተንኸፍል ነይርና፣ 500,000 ሰብ ክነድሕን ነይርና ኢና። 600,000 ትግራዋይ ተቐዚፉ እዩ ጥራሕ ዘይኮነስ፣ እቲ ዘሎ እውን መዋቲ እዩ። ኣዴኹም፣ ኣደና፣ ኩለን ሕሙማት እየን። ህፃናት ትግራይ ኣንደርፌድ እዮም። ሳይኮሎጂካሊ ተጎዲኦም እዮም። ተረራይዝድ ኮይኖም እዮም። ደንጊፆም እዮም። ኣብ ቅድሚኦም ደም፣ ኣብ ቅድሚኦም ኣዲኦም ትድፈር፣ ኣብ ቅድሚኦም ሰብ እንትቕተል፣ ኣብ ቅድሚኦም ቦምብታት እንትድርበ ድቃስ ስኢኖም፣ እዚ ኩሉ ስኢንና ኢና። ናተይ ካልኩሌሽን፣ ሓይሊ ክንቕንስ ገለ ክንብል ኣይናወድእን። ባድ ካልኩሌሽን። ሰራዊት ዝቃለስ መንተ ህዝቡ እዩ፣ ቤዛ ክኾን እዩ። ቤዛነቱ ድማ ኣረጋጊፁ እዩ። ኮነ እንደው ኣይተረፈልናን ድማ። 1 ሚልዮን ሰራዊት ሒዞም መፂኦምና ትማሊ። ነዚ ሰራዊት እዚ ክነድሕን ጎርፊ ኮይኖም ክኸዱ ከለዉ፣ ሰራዊት ትግራይ ኩሉ ዝከኣሎ ገይሩ ዝቐዝፎም ቀዚፉ ንባዕሉ እውን መስዋእቲ ከፊሉ እዩ። ኮነ ስለዚ the worst came። እዚ እቲ ተኸታታሊ ክሮኖሎጂካል ክስታዩ ክተምፅዎ ከለኹም ዝነበረ እዩ። እዚ ክንብል ከለና ግን ንሕዚ ይጠቕመና ዶ? ንቕድሚት ግን ይመሃር ዶ? ኤግዛክትሊ። ካብ ሕሉፍ ጌጋታት እንድሕር ዘይተማሂርና ፅባሕ ክነዕረ ኣይንኽእልን። ስለዚ ባክ ቱ ናው፣ ፋስት ፎርዋርድ። ሕዚ ይበይ ኣለና እዩ። ሕዚ ትግራይ እቲ ዝኾን፣ እቲ እንምነዮ፣ እቲ እንኾኖ፣ እቲ ዝግበአና ዘይኮናስ፣ ፀለእትና ኣባና ልዕልነቶም ኣረጋጊፆም ብድፍኢት ናብ ድርድር መፂና ኣለና። ድርድር ይብሉን ኣነ እንካን ሃባን እውን ኢለ ኣይኮንኩን ዝወስዶ። ኢድ ምሃብ እዩ ዳርጋ ኢለ እየ ዝወስዶ። ኦፍኮርስ ፋክተራት ኣለዉ ዶ? ያ ፀለእትና ኢዶም ዝህቡ እኮ ፈትዮም ኣይኮኑን፣ ስዒርናዮም ኣይኮነን፣ ስዒሮምና ድማ ክንህብ ንኽእል ኢና። ደርግ እኮ ኢዱ ሂቡ እዩ ኣሲርናዮ ኣይኮነን? We did that። ኣባና ክበፅሕ ድማ ባህርያዊ ክኸውን ኣይኮነን? ቀዳማይ ወያነ ተማሪኹ እኮ ኣይኮነን ድዩ? እዚ መሪር ሓቂ እዩ፣ ግን ተጋሩ ንውሓጦ። ቃልሲ ወያነ ዓለም ከምኡ ኣጋጢሙ እዩ። ሜይንሊ ናይ መሪሕነት ሽግር እዩ ኢለ እየ ዝኣምን። ካልኦት ፋክተራት ኣለዉ እዮም፣ ትኽክል። ክልተ ሰለስተ ዓድታት መፅኤን እየን፣ ትኽክል እዩ እሱ እውን። ግን ድማ ርኢና ኢና፣ መጀመርያ ዙር ኣውፂናዮም፣ ሕዚ እውን እንተኾነ ክንደይ ነገር ገይርና ኢና። ግን ሓደን ክልተን እታ ዝጎደለት ግን ክሳዕ ሕዚ ዘይተፀገነት ካብ መጀመርያ ጀሚራ ናብ ደገ ዘራኽብ ኮሪደር፣ ናይ ኢኮኖሚ ኣውታር እንድሕር ዘይብልካ፣ ናብ ዓለም ትራኸበሉ ኣታውን ወፃእን እንድሕር ዘየሎ ኮይኑ ትርጉም የብልካን። ምንም ዝሓየልካ ሓይል፣ it does not matter። ኣብ ሓንቲ ሽንጥሮ ኮፍ ኢልካ ትዋጋእ፣ ሰሙን ሙሉእ ከቢቦም ኣሽሓት ንኩሎም ቀቲልካ ከይትውድእ፣ ኣብ ኢድካ ዘለዋ ጥይት 100 እንተኮይነን 1000 እዮም ክመፁኻ ኣይኮነን፣ 100 ኢኻ ክትቀትል። 900 መፂኦም ክረግፁኻ እዮም። Exactly the same is happened። ስለዚ እዚ ኩሉ ኮይኑ ደን ሕዚ እንታይ ገይሩ? ዓሰገስገስ ተሞተ ሰብ ምዃኑ፣ ዝብኢ ምዃኑ፣ ኣራዊት ምዃኑ፣ ኣድጊ ምዃኑ ዘይፍለጥ መንእሰይ ኣኪቦም ልኢኾም። ስኢልኩም ጥይት ኣወድእዎም እዩ ተባሂሉ። ባይ ዘ ወይ ትፈልጡ ዶ እዚ? ጥይቶም ክሳዕ ዝውድኡ ስኢልካ ኺድ ቀጽል። ኣእዱግ እንትበዝሓ ዝብኢ ዝበልዐነ ይመስለኒ ኣይኮነን? ከምኡ እዩ ዝበሃል። ኣእዱግ ምስ በዝሑ ጥይት ዝበልዖም ኣይመስሎምን ብሓደ መፂኦም። ኢለኩም ኣለኹ። 100,000 ጥይት ተልየናኻ 100,000 እየን ክውድኣ። 1 ሚልዮን እንተመፂካ 900,000 ክረግፀካ እዩ። Exactly that's what happened። ምኽንያቱ ነዚ ካልኩሌት ገይርካ እንድሕር ጥይት ዘይትሕዝ ኮይንካ፣ ዓዲ ማትካ ከይድካ ትዘርፍ እንድሕር ዘይትኽእል ኮይንካ፣ ስንቂ ዘይትዘርፍ እንተኮይንካ፣ ማንካኻ እናተዘረፈ ንስኻ ግን ዝብላዕ ምግቢ ዝብላዕ ማካዚኖ እውን ከይትዘርፍ እንድሕር ትኽእል ኮይንካ፣ ዶ ንስኻ መዋቲ ኢኻ፣ ትሞት እዩ ተፈሪድካ። እዚ ብምዃኑ ናብዚ በፂሕና ኣለና። ስለዚ እዚኦም ብምሉኦም እንተደሚሮም ህዝቢ ትግራይ ኮምፕሊትሊ ክሃልቀሉ ዝኽእል ኩነታት ተፈጢሩ እዩ። 2 ዓመት ኣብ ዕፅዋን ክባን ዝነብር ሰብ የለን። ብዘይካ ምንም መፈናፈኒ። ናይ ባያፍራ ንብሎ ናይ ናይጄርያ ናይ ዓመፅ ቃልሲ ባሕሪ ነይርዎም ተነኣሰ። ኦፍኮርስ ከማና ኣጋጢምዎም ባይ ዘ ወይ። እንግሊዝ ከይተረፈት ምስቲ ናይ ሜይንላንድ ናይጄርያ ወጊና፣ ከምዚ ኣሜሪካ ሕዚ ምስ ኢትዮጵያ ወጊና ዘውቅዐትና፣ ራሻ ምስ ኢትዮጵያ ወጊና ዘውቅዐትና፣ the same ከምኡ እዮም ገይሮምዎም። ግን ተነኣሰ ባሕሪ ነይርዎም። ናይ ስሪላንካ ተመሳሳሊ ታሪክ ተሳዒሮም እዮም። ግን ተነኣሰ ዝገርም ነገር ደሴት እዮም። ብዙሪኦም ባሕሪ ነይርዎም፣ ኤር ፎርስ ከይተረፈ ነይርዎም። ዝገርም ነገር ንሕና ዝተንሕዝ ነይርና ምስቲ ዘሎ ተኣምራዊ ጅግንነትን ቃልስን ጽንዓትን። ሸሞንተ ተጋደልቲ፣ ሓደ ሻለቃን ሓደ ብርጌድን ሙሉእ መዓልቲ ዝዋግእሉ ኩነታት እዩ ተፈጢሩ፣ ጥይቶም ክሳዕ ዝውድኡ። Can you imagine? እዚ ታሪክ እዚ ጸኒሑ ክግለጽ እዩ። ሓንቲ ተጋዳሊት በሪ ዓጽያ ክሳዕ ትመውት ንፍርቂ መዓልቲ ዝተዋግኣሉ ኩነታት እዩ ተፈጢሩ። ተጋደልቲ ጫማ ዘይብሎም ብጥራሕ እግሮም እናደመዩ፣ ምግቢ ዘይብሎም ብጥራሕ መዓንጦም ከም ክሪ ቀጢኖም ዝተዋግእዎ ውግእ እዩ። ንዚ እኹል ጥይት ተትቦ፣ ንዚ እኹል ምግቢ ተዝረክብ፣ እኹል ጫማን ክዳንን ተዝረክብ፣ እኹል ዕጥቂ ተዝረክብ እንታይ ከም ዝሰርሕ የርኢኹም። ስለዚ ትግራይ ዝተሰዓረትሉ መገዲ ብዚ ኢኹም ክትርእይዎ ዘለኹም እምበር ዓቕሚ ስለ ዘይብልና፣ ስለ ዘይጀገንና፣ ስለ ዘይከኣልና ኣይኮነን። ከኽእሉ ዝኽእሉ ኣብ ዓለምና ኣለዉ። ኣብይ ኣሕመድ ስቕ ኢሉ ኣይኮነን ወጊእና። ኢሳያስ ስቕ ኢሉ ኣይኮነን ወጊእና። ካብ ዓረብ ኤምሬት ዝመፀ ጥይት፣ ካብ ዓረብ ኤምሬት ዝመፀ ገንዘብ፣ ካብ ንራሻ ዝመፅእ ዝፀዓን፣ እዚ ኩሉ እዩ። ካብኡ ድማ ምስ ዓለም ይራኸቡ። ስለዚ ይነግዱ ኣለዉ፣ ወርቂ ይልእኹ፣ ገለ ይልእኹ፣ እዚ ኩሉ ገይሮም እዮም ወጊኦም። ሰብ ጥራሕ ኣይኮነን ወጊእና፣ ኢኮኖሚ እዩ ወጊእና። ሰብ ኣይኮነን ኣስዒርና፣ ኢኮኖሚ እዩ ኣስዒርና። ተተሳዒርና እውን ስዕረት ኣይብሎን። ብሰራዊት ትግራይ እንድሕር ርእየዮ ኣነ ስዕረት ኣይኮነን እዚ። ኣብ ታሪክ ዘየለ ካብ ሰብነት ዝወፀ ኣራዊት ኤርትራ፣ ጉንጓንጉግ ዝኾነ ሰራዊት ኢትዮጵያ ክሓስብ ከገናዝብ ዘይኽእል ወራሪ ዝኾነ ዓቀይታይ ኣምሓራ፣ ሶማሌ በልዎ፣ ኤምሬት በልዎ፣ ቱርኪ በልዎ፣ እዚ ብምሉእ ተወሲኹ ኣብ ዓለም ነይሩ ዘይፈልጥ ኣብ ኣሰላልፋ ኲናት ንመጀመርያ ግዜ ሓደ መንግስቲ ንህዝቡ ዝጭፍጭፍ ድሮን ኣብ ኢትዮጵያ እዩ ተሰሪሑ። ድሮን ተራ ኣሻንጉሊት እያ ክትኾን ተገይራ ኣብ ኢትዮጵያ። ባይ ዘ ወይ ኣብ ዓለም ኣይፍቀድን፣ የለን። ብጣዕሚ ሬር እዩ። ራሻ እኳስ ካብ ኢራን እያ ተለቂሓ እኳ። ስለዚ ንዚ ኩሉ በዲሁ ክሳዕ እዚ 2 ዓመት ከይረብረበ፣ ከይተንበርከኸ፣ ከይተማረኸ ዝፀንሐ ጅግና ሰራዊት ጥራሕ ዘይኮነስ ህዝቢ ከም ህዝቢ እውን ፈፂሉ ናብ ዓዲ ፀላኢ ኢዱ ዘይሃበን ኣይኮነን፣ ብዘይካ ውሕዳት። ከምዚ ዓይነት ፅንዓት ዘሕለፈ ህዝቢ it does not matter what፣ ተንበርኪኹ ተሳዒሩ ክትብል ኣይትኽእልን ኢኻ። It is a matter of time። እቲ ሕዚ ዘሎ ክፍተት ወይ እቲ ዝነበረ ክፍተት መሊእና ትግራይ ትግራይ ትኸውን እያ። እቲ ካሊእ ሂስትሪ ክኸውን። ስለዚ ኣብዚ በፂሕና ኣለና። እዚ ሆልሴል እዩ። ሕዚ ሆልሴል ክብል ከለኹ ትግራይ ተወራሪት ኮይና ከም ወራሪት፣ ተቐታሊት ኮይና ከም ወንጀለኛ፣ ብፍላይ ድማ ህወሓት ህዝቡ እዩ ተኸላኺሉ፣ ንህዝቡ እዩ ጠጠው ኢሉ ኣይኮን። ሎጂካሊ ከምኡ እዩ፣ እቲ ታሪክ ኣይኮነን፣ እቲ ኩነታት እውን ከምኡ ኣይኮነን። ክቕፃዕ ዝግብኦ መን እዩ ነይሩ? እቲ ዝወረረና፣ እቲ ህዝቢ ዝጨፍጨፈ። ሕዚ መን ጀግና ኮይኑ ኣሎ? ንሱ። ምክንያቱ ግዜ ናቱ ኮይኑ፣ ንዓና ድማ ግዜ ከዲዕና ኣብ ተቐባላይነት ወይ ድማ ተደፋኣይነት ፀፍሒ ንርከብ ኣለና። እዚ ማለት ግን ሰዓርና ማለት ኣይኮነን። ኣብ ኩናት ምድፍፋእ ኣሎ፣ TDF ከም ዘለዎ እዩ ዘሎ። ዕጥቅኹም ፍትሑ ኢሎምና ኣለዉ። ዕጥቂ ክፍታሕ ኣለዎ፣ እዚ እቲ ኣጀንዳ እዩ ሕዚ። ዕጥቂ ክፍታሕ የብሉን ኢለ እየ ዝኣምን። ንሕና ጎበጥቲ ክሳዕ ዘይኮንና፣ ወረርቲ ክሳዕ ዘይኮንና፣ ህወሓት ዲል ክገብር ዘለዎ ዕጥቀይ ክፈትሕ እየ እንተኢሉ እሞ መዓኮር እዮም ክቕጥቅጥዎ ቀሊዖም ማለት እዩ። ዕጥቅኻ እንተፈቲሖም ካ ስርኻ ከውልቕዎ ግድን እዩ። ምንም የብልካን እያ። እዚ ክውሰን የብሉን ኢለ እየ ዝኣምን። እንተተወሰነ እውን ደጋሚ ክረአ ክኽእል ኣለዎ። ተናእሰ TDF ወኪል እዩ። TDF መድሕን እዩ። As we speak ሰሙን ክመልኦ ኢሉ ኣይኮን እቲ ፌርማ። ግን ክሳዕ ሕዚ ትግራይ ነፃ ድያ? ኖ። ናይ ሻዕብያ ሰራዊት ማእኸላይ ትግራይ ይቕጥቅጦ ኣሎ እዩ። ዓዲግራት ንምሓዝ ዘሎን ዘየሎን ሓይሉ ኣዝሚቱ እዩ። ሕዚ እውን ገዛ ንገዛ እናኸደ የጋድል እዩ ዘሎ። There will no peace unless ሕግደፋዊ ሓይሊን ኢሳያስን ካብ ምድረ ገፅ እንተጠፊኦም ጥራሕ። ተዘይሎ ኣብ ትግራይ ሰላም ክህሉ እዩ ኢልኩም ትሓስቡ እንተኾንኩም ጌጋ እዩ። ናብ ሸዋ ስለ ዝኣተና ህዝቢ ትግራይ ክድሕን እዩ ዝብል እምነት እንተሊኩም ኖ። እዚ ፔን ኪለር እዩ። ግዝያዊ ሪሊፍ፣ ግዝያዊ ትንፋሽ ክህብ ይኽእል እዩ። ትኽክል። ህዝብና ክረክብ ዘለዎ ክረክብ ኣለዎ። እንድሕር ዘይንዕንግሎ ኮይና ክዕንገለሉ ዝኽእል መገዲ ክፍጠር ኣለዎ። ንዑ እውን እየ፣ I think ቅድሚ 6 ወርሒ ይኹን ወይ 5 ወይ 4 ወርሒ ኣብ ሓደ ክለብ ሃውስ ጋቢዞምና ኣትየ ነይረ። ኣብቲ እዋን ንሱ እንታይ ኢለ? መዓት ካድረታት ዳርጋ ፀርፊ ውሪዶምለይ። እዚ ቃልሲ መቐለ ድሕሪ ምሓዝ ራዕ ኢሉ ስለ ዝደቀሰ መቐለ ክትተሓዝ ኣይነበራን ኢለ። ምክንያቱ ጎሉ ናይ ህወሓት ጎል በቃ መንግስትና ናብ ስርዓት ንምምላስ፣ ህዝቢ ትግራይ እውን ከምኡ ክሓስብ እዩ ተገይሩ ነይሩ። ዝተመረፀ መንግስትና ወይ እኮ ዝወረሩና ዝተመረፀ መንግስቲ ስለ ዘሎ ኣይኮነን። መሰል ዓርሰ ውሳነኹም ኣይትገብሩን ኢና ተባሂልና ኣይኮነን። ከመይ እዩ ግን ስቲፕሌት ተገይሩ ወይ ድማ ከመይ እዩ ግን ተቐነባቢሩ መንግስቲ ናይ ምድሓን ኩናት ተገይሩ? እዚ ማለት ፖለቲከኛታት ምስ ኣብይ ኣሕመድ ክበሻሸቑ ቤተ ሙከራ ገይሮምዎ ህዝቢ ትግራይ ናብ ጦርነት ብምእታዎም ንዖም ክንመልስ ኢና ተቃሊስና። ኢማጂን ናብ ዝብል እዩ ተወሲዱ ኣይኮነን፣ ግጉይ እዩ ንሱ። ስለዚ እንታይ እዩ ነይሩ እቲ ናተይ ኣናሎጂ? መቐለ ተዘይእቶ ነይሩ ኩለን ገጠራት ትግራይ ብፍላይ ናብ ምዕራብ ትግራይ ዘድለየ ከምቲ ናይ 17 ዓመት መቐለ ዝኣተና ድሕሪ 15 ዓመት እዩ። ባይደወይ መቐለ ምሓዝ ስለ ዝኣበየ ድዩ? ኖ። መቐለ ኣይኮነን እቲ ጎል፣ መላእ ትግራይ ሓራ ምውፃእ ስለ ዝነበረ እዩ። ስለዚ ራእሲ ኣሉላ ወይ ድማ ዘመቻ ኣሉላ ሓደ ነገር ኣቺቭ ዝገበሮ እንተሃለወ ኦፍኮርስ ቅስሚ ፀላኢ ሰይሩ እዩ። ኣብኡ ዝነበረ ዓቕምን ናህርን ግን ኣይቐፀለን። ፎር ዳት ማተር መብዛሕትአን ከባብታት ትግራይ ክሳዕ ዝሓራ ይወፃ ኣንለስ ሕዚ ተዘይስሒቡ። ስለዚ ንዚ እዩ ዝኸውን ዘሎ። ስለዚ ህወሓት ኦፕሽን ዘለዎ ሕዚ ሜይቢ ናት። ፈትዮም ኣይኮኑን፣ ካባና ንላዕሊ ይጉምዝዞም፣ ካባና ንላዕሊ ይመሮም ኢለ እየ ዝኣምን። እቲ ሽግር እቲ ዓንተወይ ብቐደም ተኸተል ናብዚ ዘብፅሐና ውድቀት እዩ ዝኸውን። ንዑ ክሕተት ዶ ይኽእሉ? ኦፍኮርስ ክሕተት ኣለዎ። መን እዩ ዝሕተት? ዝኩሉ ሰብ ዝተሰወአ ኦፍኮርስ ፖለቲከኛታት እዮም ዝሕተቱ ብክልቲኡ ሳይድ። ትርጉም ዘይብሉ ናበይ ከም ዝኸይድ ዘይፍለጥ ቃልሲ ተቃሊስና 2 ሚልዮን ህዝቢ እንድሕር ከፊልና ኮይንና ፎር ዋት? ኣፍተር ኦል ንሃገር ኣይኮናን ተቃሊስና ኢሉ እንተኢሉ ጌታቸው ረዳ ደን ፎር ዋት? ንስልጣን እዩ ዝኸውን ዘሎ። ህዝቢ ትግራይ ግድግዳ ኣይኮነን፣ ዕንፀይቲ ኣይኮነን። እሱ እናነደደ ካሊእ ክመውቕ ጉጉይ እዩ ተበሃህላ ባዕሉ። ሕዚ እውን እንተኾነ ሕልሚ ሃገራውነት ኣልቲመትሊ ናይ ትግራይ መሰል ክረጋገፅ ዝኽእል ሃገርን ሃገርን እንተኾይና ጥራሕ እዩ። ሃገር ስለ ዝኾና ዘን በሳንዕ ክልተ ሃገራት ወሪረናና። ሃገር ስለ ዝኾነ እዛ ጣዕዋ ኤርትራ ኣብ ጥራሕ መዓኮራ፣ ኣብ ጥራሕ እግራ፣ ኣብ ጥራሕ ካብዳ ማንካ እናበልዑ። ኢማጅን ሓምባር ጭቃ እናበልዐ ከይተረፈ ወሪርና ኣይኮነን። ሃገር ስለ ዝኾነ፣ ታንክ ብድሕሪኡ ስለ ዘሎ፣ ነፈርቲ ብድሕሪኡ ስለ ዘለዋ፣ ምስ ካልኦት ሃገራት ዲል ክገብር ስለ ዝኽእል፣ መሳርያ ክገዝእ ስለ ዝኽእል፣ ክርዳእ ስለ ዝኽእል ኣይኮን። ስለዚ ሃገር ክንብል ከለና ሃገር ዝብል ደስ ስለ ዝብለና ኣይኮነን ከም ጥንስቲ። ሃገር እንተኾይንካ ዓቕሚ ኣለካ፣ ናይ ባዕልኻ ወታደር ኣለካ፣ ናይ ባዕልኻ ዕጥቂ ኣለካ፣ ናይ ባዕልኻ ኤሌክትሪሲቲ ኩሉ ኣለካ፣ ናይ ባዕልኻ ፖሊስ ኣለካ፣ ናይ ባዕልኻ ዶብ ኣለካ፣ ናይ ባዕልኻ ንግዲ ኣለካ፣ ናይ ባዕልኻ ድሮን እውን ይህልወካ፣ ናይ ባዕልኻ ኒኩሌር እውን ይህልወካ። ኣይኮነን ዶ? ባዕሉ ኒኩሌር ዝኾነ ህዝቢ ኒኩሌር እንተወሲኽካሉ ዓለም ማንም ክለኽዮ ዝኽእል ኣይኮነን ማለት እዩ። ንሕና ድማ ጎበጥቲ ስለ ዘይኮንና። ስለዚ ሃገር ክንብል ከለና ብድሌትና ደቂስና ብድሌትና እንነቕሐላ፣ ከም ድሌትና ኣጊፅና ከም ድሌትና እንጭፍረላ፣ ከም ድሌትና ኮሪዕና ከም ድሌትና ድማ መንነትና እንገልፀላ፣ እምነትና እንገልፀላ ዓዲ ማለትና እዩ። ትግራዋይ ሕዚ ጅፕሲ እዩ ኣይኮነን? ጅፕሲ ማለት ኣብ ኣውሮፓ ዓዲ ዘይብሉ ዝኾነ ዘርኢ ኣሎ ጅፕሲ ዝበሃል። ወይ ሮማ ዝበሃል ኣሎ፣ ዋትኤቨር። ስቕ ኢሎም እናዞሩ ዝነብሩ፣ የትም ዓዲ ዘይብሎም፣ ዜግነት ዘይብሎም። ከምኡ እዩ ተቖፂሩ ኣይኮነን ትግራዋይ? ኣዲስ ኣበባ ዘሎ እንዴ ኣልሞታችሁም እንዴ እስካሁን ድረስ? ለካ ኣላችሁ። ትግርኛ ተናጋሪ ኣለ አሁንም በህይወት? ሎክ። እሞ ባዕልና ሰብ ዋል እሱ ይትረፈና ደሓን። ስለ ዘይሩ ዘይሩ ተሓታቲ ክህሉ ክኽእል ኣለዎ፣ ብክልተ ሳይድ ክሕተት እዩ ዝብል እምነት እዩ ዘለኒ። ኖባዲ ኢዝ ኢሚዩን። ሕዚ እንታይ ንግበር እዩ? ፎርዋርድ። ንቕድሚት እንታይ ክግበር ክኽእል ኣለዎ? መጻኢና ክሳዕ ሕዚ እዚ እዩ ኮይኑ ዘሎ። ሊትራሊ ብናተይ እምነት ሆልሴል እዩ ኢለ እየ ዝኣምን። ንትግራይ ኣሕሊፉ ሂቡ ጥራሕ ዘይኮነስ መማረፂ የብሉን። ተማሪኹ ንበሎ። ብፍላይ እቲ መሪሕነት። TDF ሕዚ እውን ይዋጋእ እዩ ዘሎ። ሕዚ እውን TDF ክቕፅል ኣለዎ። TDF እንድሕር ዘየለ ህወሓት እውን ክስዋእ እዩ። TDF እንድሕር ዘየለ መራሕቲ ህወሓት ብምሎም ክቕንፀሉ እዮም። You will see one by one። ኣይግበሮ ግን ድማ it's clear። I think ሚሊተሪ ኤንድ ፎሬን ኣፌርስ እውን ሎማዓንቲ ከምኡ ኢሉ ነይሩ። ምክንያቱ ናይ ኣብይ እንታይ ከም ዝሰርሕ ምርዳእ እኹል እዩ። ገይርዎ ስለ ዝኾነ። ኣይገብሮን ዝብል ሰብ እንተልዩ፣ ኣይገብሮን ዝበሃሉ ውንጉዕ ወይ ዝንቡዕ ዝኾነ ኣተሓሳስባ ኣለዎም ሰባት እዮም። ክገብሮ እዩ። ስለዚ ናይ TDF ምህላው፣ TDF ዋላ ይሃሉ፣ እቲ TDF ዝብል ዲፈንስ ንቕደፎ ፅቡቕ ሰራዊት ትግራይ እንተኢልናዮ፣ ወይ ትግራይ ኣርሚ ከም ማለት እዩ፣ ከም ናይ ኦሮሚያ፣ ወይ ትግራይ ሊብሬሽን ኣርሚ ክንብሎ ንኽእል ኢና። TLA ማለት እዩ፣ ትግራይ ሊብሬሽን ኣርሚ ማለት እዩ፣ TLA። ምቕያር ይከኣል እዩ እንድሕር ከምኡ ኮይኑ። ስለዚ ህወሓት ዋላ ኣብ ኣዲስ ኣበባ ይሃሊ፣ ዋላ ዲል ይግበር እሞ፣ ደን እዚ ተቓላሳይ ሓይሊ እዚ እንድሕር ዘየለ ታክ ዝገብር ዝቐፅዕ፣ ወይ ድማ ክድምስሱ ናብ ዝመፅሉ ግዜ ረዚስት ዝገብር። 8,000 እዩ፣ ባይ ዘ ወይ፣ ሰለስተ ሰሙን ጠጠው ኣቢልዎም ምስ ድሮኖም ምስ ገለመሎም ቅድሚ ሕዚ ኣይኮነን። ስለ ዝተነኣሰ the best 50,000 እንድሕር ሃሊና፣ እቲ ካሊእ ይኽድ፣ ናብ ማሕረሱ ይኽድ፣ ደሓን። መምህር ናብ መምህሩ ይኽድ፣ ይመለስ፣ ፀገም የብለይን ኣነ። ድርኡ እውን እንተኾነ TDF ዘማች ደኣ እምበር ካሪየር ሚሊተሪ ሜምበር እዩ፣ እማን ነው፣ ክስታይ ኣይኮነን፣ ሰራሕተኛ ኣይኮነን ወይ ተቆፃሪ ኣይኮነን። ብዝተኸኣለ ዓዱ ሓራ ኣውፂኡ ክምለስ ዝኽእል ዘማቲ ተጋዳላይ ነይሩ ኣይኮነን። ሕዚ እውን እንተኾነ እቲ ክጋደል ዝኽእል ብፍላይ እቲ ባህጊ ሃገረ ትግራይ ወይ ድማ መሰል ተጋሩ ክሳዕ ዝረጋገፅ ግድን ሃገር ዘይክትኸውን ትኽእል ኢኻ። ኦልረዲ ከምኡ እዩ ዝበሃል ዘሎ ኣይኮነን። ዋላ ተዘይኮነ እውን ግን ኣብዛ ሃገር እዚኣ ቦታኻ ተሓልዩ ክብርኻ ተሓልዩ ንክትቕፅል ቅልፅም ክህልወካ ክኽእል ኣለዎ። ተዘየሎ ክትርገፅ ኢኻ። ባያፍራ ሂስትሪ እያ ሕዚ። ታሚል ታይገርስ፣ ታሚል ስሪላንካ ሂስትሪ እዮም ሕዚ። ኢማጂን። እዚ እንተገይርና ጥራሕና ባላንስ ንገብር። ኣብ ኣዲስ ኣበባ እውን ጥቕዓት ንከይበፅሐና፣ ኣብ ትግራይ እውን ንከይንጉበጥ፣ ዘርመንዘርና ንከየጥፍእዎ፣ ባህልና ንከየጥፍእዎ፣ ሃይማኖትና ንከየጥፍእዎ፣ ክብርና ንከይግህስዎ ክንገብር እንተኮይንና ዝኾነ ሓይሊ የድሊ። እሱ ድማ TDF እዩ። TDF ስሙ ዋላ ይቀየር ኢሉ ኣለኹ ዓንቶ። ኦሮሞ ሊብሬሽን ኣርሚ ከም ተባሃለ ኩሉ ትግራይ ሊብሬሽን ኣርሚ ንበሎ ዋላ። TLA ይበሃል፣ I don't mind። ክህሉ ክኽእል ኣለዎ። እዚ ዘይምህላው ነቲ ኣብ ኢድ ጸላኢ ዝኣቱ ዘሎ ናይ ህወሓት ሓይሊ ከይተረፈ ሓደጋ እዩ። እንድሕር ኣፍሪስናዮ፣ እንድሕር ዕጥቂ ፈቲሕና፣ ሲስተሚክ ዝኾነ ኢራዲኬሽን ኦፍ ተጋሩ ወይ ድማ ክሊንሲንግ ወይ ምምንጣር ክቕጽል እዩ። ክልቲኦም ክሊር ገይሮም እዮም። ኣብይ ኣሕመድ ን100 ዓመት፣ ኢሳያስ 150 ዓመት ዝውድእ ፕሮጀክት እዩ ሒዙ ዘሎ። ናይ ተጋሩ ህልውና ብምጭጫት ኤርትራውነት ዝበሃል ናይ ግዝኣት መንነት ንቕድሚት ክመጽእ ምግባር እዩ ዝብል። እዚ ንምግባር ድማ ትግራይ ክትጭጭት ኣለዋ፣ ክትምንጨት ክትኽእል ኣለዋ፣ ክትብተን ክትኽእል ኣለዋ እዩ። ንዚ ቀሊልን ቀሊልን እዩ። ቀደም ገይሮሞ እዮም። ትግራዋይ ክጠሚ ምግባር፣ ክደኪ ምግባር፣ ተስፋ ክስእን ምግባር፣ ናብ ካልኦት ክልላት ክስደድ ምግባር። ንምንታይ? ብኸመይ? ኣብ ኦሮምያ ስራሕ ትፈጥር፣ ኣብ ኣስመራ ስራሕ ትፈጥር፣ ደን ትግራዋይ እንታይ ይኸውን? እናኸደ ክሽቅል ትገብሮ ማለት እዩ። ሲስተሚክ ይበሃል እዚ። ንዚ ባላንስ ክንገብር እንተኮይንና፣ ዋላ እቲ ናይ ፖለቲካ ሓይሊ ኣዲስ ኣበባ ይኽድ ጸገም የብለይን ኣነ። ወታደራዊ ሓይሊ ኣብ ወለጋ ከም ዘሎ ኩሉ ኣብ ምዕራብን ኣብ ሰሜንን ኣብ ማእኸላይን ትግራይ ክህሉ ክኽእል ኣለዎ። TPLF ከምታ ኦነግ ዝብላ ዘሎ፣ ከምታ ኣብ ኣዲስ ኣበባ ኮይኖም እቶም ናይ ኦነግ ፖለቲከኛታት ንሕና ሰራዊት የብልና ንፈልጦ ጉድ የለን ዝብሉ ዘለዉ፣ ከምኡ ክብል ይኽእል እዩ ብድሕሪ። ግድን TPLF ክመርሖ ኣለዎ ማለት ኣይኮነን። ከይመርሕ ተገዚቱ እዩ፣ ባይ ዘ ወይ። ምስ ዝኾነ ይኹን ሓይሊ ከይራኸብ ተገዚቱ እዩ። TPLF ካብ ሕዚ ጥሮታ ወፂኡ እዩ። ብህይወት ምንባሩ እውን ዕድለኛ እንተኾይኑ። ፎሬን ኣፌርስ ከምኡ ኢሉ ክኸስም እዩ እዩ። ንክኸስም እዩ ዝስራሕ ዘሎ። ክልተ ሰለስተ መላምት ክህልዉ ይኽእሉ እዮም መራሕትና ጎበዛት ተኾይኖም። ጎበዛት ጥራሕ ኣይኮነን፣ ኣብይ ኣሕመድ ኦፖርቹኒስት ስለ ዝኾነ፣ ቅድሚ ሕዚ እውን ኢለየ እየ። ምስ ኣብይ ዝስራሕ እንተኾይኑ፣ ኢሳያስ ንምግልባጥ ኣብ ኤርትራ ሓድሽ ወለዶ፣ ሓድሽ ዲሞክራሲያዊ ሓይሊ እንድሕር ተፈጢሩ፣ ናይ ትግራይ ህልውና እውን ብኡ ልክዕ ክቕጽል ይኽእል እዩ። ምስ ኣብ ኤርትራ ዘሎ ሓይሊ ሜይቢ ክሳዕ ምልሰት እውን እንድሕር ዝኸይድ ኮይኑ፣ I don't mind። ትግራይ ካብ ጠፈት ኤርትራ ሃለወት ኣይሃለወት ከም ሃገር ማለት እየ፣ ህዝቢ ኣይኮንኩን ዝብል ዘለኹ። ምንም እንዲያውም ወጊኦምና ዘለዉ ኢለ ዝኣምን ኢሳያስ ኣፈወርቂ ካብ ኢትዮጵያ ኣባረሮምኒ፣ ብስሩ ናይ ኢትዮጵያ ኣካል ከይኸውን ገይሩ። I know ብኢኮኖሚ ክዓቢ፣ I don't think፣ I know ከምኡ ዝብሉ ኣለዉ እዮም። ካሊእ ሰብ ከምኡ ይብለኒ። ኖ፣ ኖ፣ ኖ። ንሱ ብስሩ ኢትዮጵያ መዝሚዝካ ዓዲ ክዓቢ፣ ኖ። ክዓቢ ኣይኮነን፣ ንባዕሉ ክዓቢ እዩ ዝደሊ ኢሳያስ። ስለዚ ሓይሊ እዚ ዘጥፍእ መገዲ እንተልዩ፣ ዋላ ምስ ኣብይ ኣሕመድ እውን ሸሪኽካ፣ I think ሎማዓንቲ ሬድዋን ሑሰን ዝበላ እንድሕር ስግኣት ኣሎ እዩ ህግደፋውያን። እዞም ክልቲኦም እንድሕር ሓድነት ፈጢሮም ከጥፉና እዮም ዓይነት። ኣብይ ኣሕመድ ሕልሙ ዓብዪ ምዃኑ እዩ፣ ይዕበ፣ who the hell cares? ንሕና ኣይንጥፋእ ጥራሕ። ባሕሪ መሊሰ፣ ባሕሪ ዘለዎ ዓዲ ተዛሪቦ እዩ ተደጋጋሚ። ኣብ ዝሓለፉ ክልተ ዓመታት ክንድዚ ትኣክል ዓዲ ባሕሪ ዘይብላ ኣይትነብር ኢሉ ኣሎ። Let it be እንድሕር ከምኡ ኮይኑ። እቲ ዘጥፈእካ ሓይሊ እንድሕር ክጠፍእ ዘይኽእል ብኻሊእ መገዲ፣ ደን ብዚ መገዲ እዚ ልክዕ ከምኣ ገይሩ ከም ዘጥፈእካ ኣጥፍኣዮ እዩ። እንተተኻኢሉ እሱ ክኸውን ኣለዎ ኢለ እየ ዝኣምን። ሳልሳይ ሓይሊ ናይ ክልተና ሰላም ዘይደሊ ክህሉ ይኽእል እዩ ኢሉ ኣይኮነን ሬድዋን ሑሴን ሎማዓንቲ ኢንዳይረክትሊ ኤርትራ ማለት እዩ። ምክንያቱ ኤርትራ ዘርኢ ትግራይ ከጥፍእ እዩ ዝደሊ። ዘርኢ ትግራይ ክጠፍእ ኣይኽእልን። ምናልባት ኢቨንቹዋሊ ሃገረ ትግራይ ትፍጠር እሞ ኢትዮጵያ እውን ክትብተን ትኽእለሉ ዕድል እዩ ክመጽእ። ስለዚ ኣብ ኢትዮጵያ ሳይድ ዘለዉ እዚ ይርድኦም ኣሎ። ሎሚ ስለ ዝኣተዉ ብኡ ክነብሩ ማለት ኣይኮነን። ሬዚስታንስ ክቕጽል እዩ። ከምቲ ቅድሚ ኣሉላ ዝገበርናዮ። ኢማጂን፣ ከምቲ ሕዚ እውን ንገብሮ ዘለና። ዓጢቕና፣ ቀትርን ለይትን ገዲልና፣ ተጋዲልና፣ ዋላ ኣሸበርቲ ኮይንና። መን ተመሰልካ ክተሸብር ግድን እዩ። ዘሸብረካ ክተሸብር እውን ግድን ስለ ዝኾነ። ዋላ ኮይንና ከይድቅሱ ክንገብር ከም ንኽእል ይፈልጡ እዮም። እዚኣ እውን ስለ ዝደልይዋ ጥራሕ ዘይኮነስ፣ ኣብይ ኣሕመድ እንድሕር በዚኣ ቀጺሉ፣ ኣብይ ኣሕመድ እውን ከም ዘይቕጽል ይፈልጥ ኣሎ። ሽሙ እውን ኣብ ዓለም ተበላሽዩ ኣይኮነን። ሕዚ ናብዛ ሰላም ብምምፅኡ ጥራሕ ኣብ ኬንያ፣ ኣብ ናይሮቢ ግብፂ፣ ማነው፣ ካይሮ ግብፂ፣ ናይ ክላይሜት ቼንጅ ኣሎ፣ መበል 27 ገለ ዝበሃል ናይ ዓለም፣ ኣብኡ ከይዱ ኣሎ። ናይ ጀግና ኣቀባብላ እዮም ገይሮም ዳርጋ መብዛሕትኦም። እዚ ማለት ኣልሲሲ ኣይኮንኩን፣ ኣልሲሲ ኣይኮነ ተቐቢልዎ፣ ቢዚ ስለ ዝነበረ። ብስር ግን እቲ ስታቸር ሜይቢ ካልኣይ ናይ ኖቤል ዶ ክህቦ ይኾን ኣይፈልጥን እየ። ወይ ጌታቸው ረዳ እውን ዶ ክረክብ ኣይፈልጥን። ከምኡ ክገብሩ ይኽእሉ እዮም። ኣይገብሩን ኣይበሃልን መቸስ። ሄሮስ ዌልካም ወይ ናይ ጀግና ኣቀባብላ እዩ ተገይሩሉ ዘሎ። ስለዚ እዚ ከቐፅል እንተኾይኑ ንግስኑ እውን ክትቕፅል ኢለያ እየ። እዚኣ ቅድሚ ዓመት እውን ቅድሚ ዓመት እውን ኣብይ ኣሕመድ ተደልዩ ይንገስ፣ ዝጉግማንጉግ እዚ ከም ድሌቱ ይግበሮ፣ ውሽጣዊ ምሕደራ ትግራይ እንተሊና መረፃ ኣካይድና ኣለና እሞ በጃኹም መልሓስኩም ሓዙ ትግራይ ንህነፅ ኢልና ነርና ኣይኮነን? Exactly go back to that። 5% ኣብ ትግራይ ኢኻ 100 ትኸውን። ትግራይ ከማዕብል ኣይናው ትግራይ ብምምዕባላ ስግኣት ስለ ዝኸውን ደሓን እንተማዕቢልካ ረዚስት ናይ ምግባር ዓቕምኻ እውን ስለ ዘሎ። ስለዚ ኣብይ ኣሕመድ ኣፖርቹኒስት እዩ። መፅሓፍ ርእይዋ ስኢልኩም እርካብና መንበር ከምኣ እያ ትብል ንህወሓት እውን ከልዖም ይኽእል ድዩ? ኦፖዚት እውን ክግልበጥ ይኽእል እዩ። ስማርት እንተኾይኖም ግን ብሓባር ኮይኖም ዓባይ ኢትዮጵያ ኢና ንደሊ ይብሉ ኣለዉ ይበሉ። ሽግር የብለይን ኣነ። ኢሳያስ ክሳዕ ዝብላዕ ካሊእ ጀነሬሽን መፂኡ ትግራይ ሃገር ክገብራ እዩ። ምንም ሕቶ የብሉ። ኣብ ዝተናውሐ ረዚስታንስ ምእታይ እዩ ሃገር ንምዃን። ኤርትራውያን ብ2 ዓመት ኣይኮኑን ዓዲ ኮይኖም፣ 30 ዓመት እዩ። ናይ ትግራይ ሃገራውነት እውን እውን ክኸውን ኮይኑ ንሕና ንጅምሮ እሞ ደቂ ደቅና ወይ ደቅና ወይ መንእሰይና ብፍላይ ኣብ 20ታትን 30ታትን ዘለኹም ምናልባት 20 ዓመት እንተሂብናዮ ደቂ 50 ምስ ኾንኩም ዓዲ ይህልወኩም ከም ማለት ኣይኮነን። ሕዚ ክህልወና ምኽኣለ ነይሩ። እቲ ካይዳ ተዝዕሪ ንምንታይ ከም ንዋጋእ ተንፈልጥ ግን there is no point። እቲ ዝመርሐና መንግስቲ ኢትዮጵያዊ እዩ፣ እቲ ዝመርሐና ውድብ ኢትዮጵያ እዩ። ከምኡ ስለ ዝኣምን ነውሪ እዩ ማለት እውን ኣይኮነን። ስለዚ እዚ ክልተ ነገር እዩ፣ ክልተ ሰናርዮ እዩ። ናይ ትግራይ ሰራዊት ምህላው ንኣብይ ኣሕመድ እውን ክጠቕሞ እዩ። ሕዚ ኣይናው ሓደ መዓልቲ ተሲኦም ክወርኒ እዮም። I don't think so። ኢሳያስ እውን እንድሕር ተባኢሰዩ ኦልሬዲ ወል ኣሕሊፉ ክበኒ እሞ ወያነ ተደልያ ትግልብጠኒ እያ። No, we will not let that happen። ንሕና ትግራይ ክትህሉ ወይ ትግራይ ሃገር ክትኸውን ደኣ እምበር ኢትዮጵያ ንምውቃዕ ካብ ብሕዚ ምንም ጉዳይና እውን ኣይኮነን። እንተደልዮም ከም ድሌቶም ይራግሑ። ስለዚ ከምኡ ስለ ዝኾነ እዚ ነገር እዚ ናብኡ ዘምርሕ እንተኾይኑ let it be ዝብል እምነት እዩ ዘለኒ። ንኤርትራ እውን ጥቕሚ እዩ፣ ንትግራይ እውን ጥቕሚ እዩ፣ ንኢትዮጵያ እውን ጥቕሚ እዩ። ሓበራዊ እንተኾይኑ ኣይናው ናይ ኤርትራ ምምፃእ እንተልዩ ናይ ባህሊ ዶሚኔሽን ኖ ኤርትራ ኮይኑ ኢሳያስ እውን ዝብሎ ዘሎ ንሱ እዩ። ኣነ ከም ተጋሩ ከምኡ ይሰግእን እየ። ትግርኛ ካሊእ ትግርኛ ተዛራቢ ስለ ዝመፀ ትብርክት ትበዝሕ ደኣ እምበር ኦፍኮርስ ናይ ባዕሎም ክልል ይህልዎ፣ ናይ ባዕልኻ ክልል ክህልወካ እዩ። ምንም ሕቶ የብሉን። ውሽጣዊ ህልውና ሒዝካ ግን ድማ ናይ ሓባር ሃገር ክህልወካ ይኽእል እዩ ዝብል እምነት እዩ ዘለኒ። ኣብይ ኣሕመድ ማለት ኣይኮንኩን። ፖስት ኣብይ ኣሕመድ ወይ ፖስት ኢሳያስ ኢና ንዛረብ ዘለና። እዚ ሰት እንተኾይኑ ብቐፃልነት ብኮንፌደሬሽንስ ይኹን ብካሊእስ ይኹን ናይ ምቕፃል ዕድል እውን ክህሉ እዩ። ምንም ሕቶ የብሉን። ተዘይሎ ተቐርቂርካ እንተኾይኑ ግን ሓደገኛ እዩ ክኸውን እዩ። ስለዚ ናይ TDF ምህላው ንህወሓት እውን ንPP እውን ይጠቅም። ምክንያቱ ተወርዋሪ ሓይሊ እዩ ክኸውን። ኢንኬዝ ኢሳያስ እኳ ንኩሉ እንድሕር ክወረር ደልዩ ደኒ ኢሳያስ ጠጠው ከብል ዝኽእል ተዋጋኢ ሓይሊ እቲ ናትና እዩ። እዚ ስለ ዝኸውን ንትግራይ እውን ድሕነት እዩ፣ ንኢትዮጵያ እውን ድሕነት እዩ ክኸውን እዩ። ከምቲ ዝብልዎ ኢትዮጵያ ተቐፅል እውን እንተኾይንካ እውን TDF ዲስማንትል ምግባር ግን I don't think ሓደ ወርሒ ወይ ሰሙን ወይ ክልተ ሰሙን ክዋጋእ ዘይኽእል ናይ ኢትዮጵያ ሰራዊት ንግብፂ ጠጠው ከብል ይኹን ንኤርትራ ጠጠው ከብል ኣይኽእልን። ኣይናው ሓደገኛ እዩ ንዓና እውን። ካብ ብሕዚ ኣካል ኢትዮጵያ እንተኾይና ምስ ሱዳን እውን ክንዋጋእ ኢና፣ ምስ ግብፂ እውን ክኸውን እዩ። ኣይኮነን ዶ? ከምኡ ይሕልሞም መራሕትና። በዚ በለ በዚ ግን እቲ ፖለቲካ ብደንቢ ገይርኻ ክስራሕ ክኽእል ኣለዎ እዩ። እዚ ኤርትራ ክትመፅእ ስለ ዝደለየት ስለ ዘይደለየት ኣይኮነን። ኢሳያስ ክትመፅእ ይደሊ እዩ። ብናተይ እምነት ግን ኢሳያስ ዘለዋ ኤርትራ እንድሕር ናብ ኢትዮጵያ መፂኣ ኣብ ኤርትራ ዘላ ገሃነብ ኣብ ኢትዮጵያ ትኣቲ ዘላ። ሕዚ እውን ከምኡ ዝግበር ዘሎ ኣይኮነን። ኢሳያስን ሕግደፍን ዘለዋ ኤርትራ ናብ ኢትዮጵያ እንተመፂኣ ካሊእ ገሃነብ ኢኻ ክትውስኽ። ሓደገኛ እዩ ኢለ እየ ዝኣምን። ምክንያቱ እቲ ስርዓት በላዕ ሰብ ስለ ዝኾነ፣ ኢሳያስ መጥፋኣይ ስለ ዝኾነ። ኤርትራ ናብ ኢትዮጵያ ክትመፅእ እንተኾይና ፖስት ኢሳያስ ክኾን ኣለዎ። ኢሳያስ ተወቂዑ ክኾን ዘለዎ እዩ። ሕግደፋዊ ክጠፍእ ክኽእል ኣለዎ። ምክንያቱ እዚ ሓይሊ እዚ ብጦርነት ተፈጢሩ ብጦርነት እዩ ክጠፍእ ዝኽእል። ፈንጂ ማለት እዩ ኣይኮነን? ፈንጂ ፈንጂ እዩ ዝጠፍእ ኣይኮነን? ከምኡ እዩ እዚ ሓይሊ እዚ። እንተዘይሎ ንባዕሉ እውን እናበልዐ እዩ ክነብር፣ ንኢትዮጵያ እውን ክበልዓ እዩ። ምንም ሕቶ የብሉን። ንኣብይ ኣሕመድ እውን ክዓልዎ ይኽእል እዩ። ትረስት ሚ። ወይ ኣዋርሕ ሃቦ ወይ ዓመት ሃቦ ሲልኩም። ብኢሳያስ ዝእዘዝ፣ ምናልባት ናይ TPLF ናብ ኣዲስ ኣበባ ምምፃእ ናይ ኤርትራውያን ወይ ድማ ናይ ኤርትራ ፅዕንቶ ክቕነስ እዩ። ምንም ሕቶ የብሉን። Trust me። ቀደም እውን እዚ ብዘይምዃኑ እዩ ኣብ ኢድ ኢሳያስ ከይዱ ኣትዩ። ኣብይ ኣሕመድ ኣይኮነን። እቶም ናትና ተቢቶም፣ ንሕና ኢና ፈጢርናዮ፣ ንሕና ኢና እዚ ሕዚ ግደፍዎ። ፈጣሪ ተፈጢሩ ኣሎ ኦልረዲ። ዳን። ስለዚ ከምዚ ስለ ዝኾነ ስማርት ብዝኾነ መልክዑ ምፅዋት የድሊ እዩ። ስኢልካ ካብ ዋጭዋጭን ካብ ህልኽን ንውፃእ እሞ እዚ ንግበር። ዲያስፖራ ከታይ ንግበር? ትግራዋይ ከታይ ይግበር? ብናተይ እምነት TDF ክፀንሕ እንተተፈቒዱ ፅቡቕ፣ ክፀንሕ እንተዘይተፈቒዱ ግን ክሽፍት ኣለዎ፣ ክቃለስ ኣለዎ ኢለ እየ ዝኣምን። ከም OLA ክኾን ኣለዎ፣ ኩላትና ዲያስፖራ ድማ ነዚ ንድግፍ ኣለና ኢለ እየ ዝኣምን። ሪሌቲቭ ሰላም ክህሉ ዶ ይኽእል? ይሃሊ። ሰላም እናሃለወ ወይ ድማ እቲ ህዝቢ እናተረድአ እናሃለወ ሬዚስታንስ ቃልሲ ይቐፅል። ደነድላዊ ዝኾነ መልክዑ ናይ ትግራይ ሕልሚ ክዕወት እዩ ዝብል እምነት እዩ ዘለኒ። ከም ዲያስፖራ ክንውደብ ክንኽእል ኣለና። ሕዚ ካድረ የለ ገለ የለን። ኩልኻ ናይ ትግራይ ካድረ ኩን ተግርር ኢና ንብል ነይርና ቀደም እውን ኣይኮነን። እዚ ተዝኸውን ነይሩ ዘይምተፈጥረን። ሕዚ እውን እንተኾነ ከም ተጋሩ ሓደ ንኹን፣ ኣብ ሓደ ንኹን ማለት ግን ንረብሓ ትግራይ ዘገልግል ሓይሊ ንደግፍ ማለት እዩ። ህወሓት is done። ጉዩ ወዲኡ ይዕረፍ፣ ብኽብሪ ይቀመጥ። ነቲ ዝገበሮ ቫልዩ ወይ ነቲ ዝገበሮ ፃዕርን ቃልስን ክረዲት ንሃቦም። ደሓን ካብ ሕዚ ሓድሽ ወለዶ ይረከብ። ንዚ ወለዶ እዚ ንቕድሚት ንክኸይድ ግን ናይ ኩላትና ቡስት የድልዮ፣ ናይ ኩላትና ሓገዝ የድልዮ። እዚ ንክኸውን ኩላትና ተጋሩ ናብዚ ክንመፅእ ክንኽእል ኣለና። ኣቦኻ እንተሞይቱ ንስኻ ኣይትነብርን ማለት ኣይኮነን። ገዛኻ ክዕፆ ማለት ኣይኮነን። ንስኻ ኢኻ ተቐፅሎ ኣይኮነን። ስለዚ ህወሓት ስለ ዘየለ ትግራይ ኣይትህልን ዝብል ኣተሓሳስባ ናይ ዕዙማትን ናይ ድኹማትን ኣተሓሳስባ እዩ። ነባሪ ዝበሃል ኢህኣዴግ ጠፊኡ እዩ። ነባሪ ዝበሃል የለን። መለስ ሞይቱ እዩ፣ ስዩም ሓሊፉ እዩ፣ ኣባይ ሓሊፉ እዩ ኣይኮነን። ህወሓት እውን ክሓልፍ ባህርያዊ እዩ። ውድብ ይፍጠር፣ ይኸስም። ከሲሞም እዮም ኣይኮነን ዶ? PP ኮይኖም እዮም። ባይ ዘ ወይ ኣብኡ ተፀንሕ ነይሩ እውን ክጠፍእ ነይሩ እዩ። ምንም ሕቶ የብሉን። ክኸስም ማለት እየ፣ ክጠፍእ ክብል ከለኹ። ስለዚ ንመጻኢ ወለዶ ክምጥን ዝኽእል ናይ ኩላትና ጽሟቕ ውጽኢት ዝኾነ ብካድረ ዝተፈላለየ ትግራይ ዘይኮነት ብመሬት፣ ብክእለት፣ ብፍልጠት ወይ ድማ ብትግራዋይነት ተኽብር ትግራይ ክንፈጥር ክንኽእል ኣለና። ኣይዲዮሎጂካል ዘይኮነስ ብሄራዊ ወይም ብሄርተኛ ሓይሊ የድልየና እዩ ዝብል እምነት እዩ ዘለኒ። እዚ ንክኸውን ኣይ ቲንክ ናይ ኩላትና ቃልሲ ያድልዮ እዩ፣ ናይ ኩላትና ድጋፍ ያድልዮ እዩ ዝብል እምነት እዩ ዘለኒ። ካብዚ ሓሊፉ ተስፋ ዘቑርፅ የለ። ገለገለ ርኢ ኣለኹ፣ ንባዕለይ ከጥፍእ ዝደሊ ይመስለኒ ኣሎ፣ ገለ ይብል ኣለኹ። ኖ፣ ዶንት። ሞት ፈሪሕካ ይምወት፣ ንሽ ዶ? ሞት ክትገጥሞ እዩ ዘለካ እምበር ሞት ከሙተካ የብሉን። ቀደም ይዝክር እየ፣ HIV ሒዝዎም ገለ ዝበሃሉ ሰባት ዓይነትስ መድሓኒት ኣብ ዘይነበረሉ ግዜ ንባዕሎም ዘጥፍኡ። ተጋዳላይ ንባዕሉ ዝሰቐለ ይፈልጥ እየ። ድሕሪ 10 ዓመት ከይመውት ኢሉስ ሎማዓንቲ ዝመውት እንተኾይኑ፣ what's the point? ናይ ፈራሓት እዩ ክኸውን ኣይኮነን እዚ። ስለዚ መጻኢና ክንጋፈጦ እዩ ዘለና። ዋላ መከራ ይኹን። መን ደ ክነብር እዩ? በብግዚኡ እኮ ሰብ ዕለቱ ሓልዩ ወይ ድማ ዕድሚኡ ሓልዩ ክመውት እዩ ኣይኮነን? ስለዚ ነዚ ኣብ ግምት ኣእቲና ቃልስና ኢና ክነጠነክር ዘለና፣ ህዝብና ኢና ክንረድእ ዘለና፣ ዝተጎደአ ኢና ክንሕዊ ዘለና፣ ዝፈረሰ ኢና ክንሃንፅ ዘለና፣ ቃልሲ ኢና ክነቐፅል ዘለና። ሓደ ቃልሲ ብኬሚስትሪ እንድሕር ዕዉት ዘይኮንካ ሳብኡ ዲኻ ተጣቢቕካ ክትነብር? You could study political science። ኮምፒውተር ሳይንስ ስለ ዘይከኣልካሲ ሶሻል ሳይንስ ክተፅንዕ ኣይትኽእልን? ከምኡ ማለት እዩ ቃልሲ ኣይኮነን? ብቲ ሕዚ ዝነበርናዮ መገዲ ስለ ዘይከና ካሊእ መገዲ ኢኻ ትቕይር። ዳን ሓደ ማዕፆ ተዓፅዩስ ካሊእ ኢኻ ትኸፍት ዘለካ እምበር ኣብኡ ዲኻ ክትቃፀል? ኖ። ከምኡ ተዝኸውን ነይሩ ዳ ቀዳማይ ወያነ ብተሳዕረ እኮ ብኡ ምተረፍና ኣይኮነን? ድሕሪ 50 ዓመት ኢና ኣይኮነን ቃልሲ ጀሚርና? ሉክ፣ ድሕሪ 50 ዓመት ብ19 ክንደይ ነይሩ? 35፣ 36 ወይ ኣርባዓታት? ኖ፣ ኣርባዓታት ብፈረንጂ ኣይኮነ፣ 36 ነይሩ ኣይኮነ? ቃልሲ ወያነ፣ ቀዳማይ ወያነ ብ66 ጀሚርና እዩ። ፕሮባብሊ 34 ዓመት እዩ ኣይኮነ? ክሳዕ ንዕወት 50 ዓመቱ ገይሩ እዩ። ሉክ፣ ሕዚ እውን እታ ሕዚ እንገድፋ ቃልሲ ብውልድ ወለዶ ትቕፀል እያ። ታሪክ ረስዑ ገለ ዝበሃል ነገር ከይድገም ታሪክ ክንገር እዩ ዘለዎ። ሆሎኮስት ናይ ጅውሽ ይንገር ከይድገም ምእንታን፣ ናይ ጃፓን ግፍዒ ይንገር ከይድገም ምእንታን፣ ናይ ሂትለር ግፍዒ ይንገር ከይድገም ምእንታን፣ ንሕና እውን ደጊምና ደጋጊምና ክንነግሮን ክንመሃረሉን ክንርድኦን ይግባእ። እቲ ተስፋ ዘቑርፅ ነገር የለን። ገዛኢ ተቐይሩ ኣይኮነን፣ ድርኡ ነብኡ እዮም ነይሮም ኣይኮነን ዶ? ኣይኮነን ድዩ? ሕጂ ምጂ ይኮነ ኣይኮነን፣ ዋና ሕጂ ምጂ ኣይኮነን። እምየ ምኒልክ እዩ ነይሩ ኣይኮነን፣ ብኣምሓርኛ ይጭፈር ዝረብ ነይሩ። ኣብ ኢትዮጵያ ክትነብር ከለኻ ከምኡ ከም ትኸውን ምንም ሕቶ የብሉን። እቲ መሰረታዊ ማዕቀፍ እዩ ክቕየር ዘለዎ። ኢትዮጵያውነት ኣየዋፅን፣ ቀታሊ እዩ። ብሰላምስ ይኹን ብግዲ ሃገር ክንኾን ኣለና እንተ ኢልካ፣ ተን ብዝኸኣልካዮ ብሰላም ትኸይድ፣ ብሰላም ዘይኸውን እንተኾይኑ፣ ነቲ ካልኦት ብቃልሶም ሓራ ከም ዝወፅዎ፣ ከምኡ ጌርና ሓራ ክንወፅእ ኢና። ስለዚ ተስፋ ዘቑርፅ የለን። ብኻሊእ መልክዑ ድማ፣ see it ወይም look it on the bright side። ተዓፅዩ ዝነበረ ህዝቢ፣ ምስ ደቁ ተፈላልዩ ዝነበረ ህዝቢ፣ መድሓኒት ስኢኑ ዝሃልቕ ዝነበረ ህዝቢ፣ ጥኑሳት ክወልድኦ ዝኽእላ ህፃን ጨጭቲ ዝውለድ፣ ጠምዮም ዘለዉ ህፃናት፣ ኣብ ተስፋ ምቁራፅ ዘሎ ህዝቢ፣ ኣብ ዕፅዋ ኮይኑ ደቁ ክቅልብ ዘይኽእል፣ ክዕንግል ዘይኽእል፣ ብዘይካ ባንክ፣ ብዘይካ ደመወዝ፣ ብዘይካ ኤሌክትሪክ፣ ብዘይካ ቴሌፎን፣ ኣብ ፀልማት ዘሎ ህዝቢ እንደገና ብካሊእ መልክዑ ሪሊቭድ ክኸውን እዩ፣ ሕቶ የብሉን። እዚ ብምዃኑ ድማ ንሕሰብ። ገለገሊኦም ወይ ኣብ ዳያስፖራ ኮይንካ ስኻ ስለ ዝበላዕኻ ወለድና ከይተረፈ። እንታይ እሞ እዩ ዘይሩ ዘይሩ እንደገና እቲ ይመፅእ፣ እቲ ይመፅእ እዩ እሞ ቆረብታይ ትንፈስ ዶ ይሐሽን ይብሉ ኣለዉ ወለዲ እውን ከይተረፈ ኣይኮነን ዶ? ከምኡ እዮም ዝብሉኹም። ኧረ በጃኹም ዋላ ተገይሩ እዩ፣ እዚ ክኸውን ተገይሩ እዩ፣ ጌጋ እዩ ንሱ፣ I know, I knew it። ቅድሚ ዓመት ተዛሪብና። ህዝቢ ትግራይ ከንፀርፅር ምስ ኢትዮጵያ እዩ ዝሐሸኒ ክብል እንተተደልዩ፣ እዚ ዕፅዋ እዚ ክቕፅል ኣለዎ። ቀፂሉ ድማ damage is done for now። እዚ ጀነሬሽን እዚ ክንደይ ክወስድ? 30 ዓመት። ደቂ 50፣ 80 ክኾኖም ክሞቱ እዮም ኣይኮነን? ስለዚ ሜሞሪ ፌድ ክገብር እዩ። ሓድሽ ጀነሬሽን መፂኡ ነቲ ቃልሲ ክቐፅሎ እዩ ጥራሕ ዘይኮነስ ሃገረ ትግራይ እውን ክትኸውን እያ። ኢትዮጵያ ከም ሓንቲ ሃገር ክትቕፅል ኣይትኽእልን ኣንለስ ሪጅናል ኢንተግሬሽን፣ ሪጅናል ኢንተግሬሽን እውን ክፍጠር ኣይኽእልን ኣብ ኣፍሪካ። ገዛዊ ኢንተግሬሽን የብሉን። ምስ ሶቪየት ክስማዕማዕ ዘይኽእል፣ ምስ ጎረቤት ክስማዕማዕ ዝኽእል፣ ሃገሩ ከመሓድር ዘይኽእል፣ ባንች ኦፍ ኣምባገነን ዝሓዝዎ ኣፍሪካ ኢንተግሬሽን ክፈጥር ኣይኽእልን። ኢሳያስ ከምኡ ይብለሎ ኣይኮነን? ኢንተግሬሽን ክፍጠር ይብለሎ፣ እዚ ሞንኪ ድዩ ገለ ዝበሃል ሰብኣይ። ኢማጂን። ቀተልትን ሓረድቲ እዮም እዚኦም። እዚኦም ድዮም ኢንተግሬሽን ክሓስቡ? ናይ ኢኮኖሚ ኢንተግሬሽን፣ ሶሻል ኢንተግሬሽን፣ ፖለቲካል ኢንተግሬሽን ክፍጠር ብዚኦም? ኖ። መጀመርያ ሰብ ክኾኑ ኣለዎም። ሰብ ንክኾን ኣፍሪካ 1000 ዓመት ክወስደሉ እውን ይኽእል እዩ። እዚ ክሳዕ ዝኸውን ትግራይ ሜይቢ ሽዑ ዓለም ተወዲኡ ኢየሱስ ክርስቶስ መፂኡ ገሌኻ ናብ ገሃነም ገሌኻ ናብ ገነት ክትፈላለ ትኸውን። ኣይፈልጥን እየ። ብሰላም እንተተኻኢሉ ብሰላም ይብሎ ኣለኹ እኮ። ሰላም ልዕሊ ህዝቢ ትግራይ ዝደልዮ የለን። ሰላምና እዩ ተጎቢጡ ኣይኮን። ሰላም እንተኾይኑ ብሰላም፣ ዘይኸውን እንተኾይኑ ድማ ብቕልፅም እዩ ክኸውን ዘለዎ። ኣብ ዓለም ከምኡ እዩ። ሕዚ እውን እንተኾነ TDF ይቐፅል ክብል ከለኹ ሙሉእ ብሙሉእ ኢንሂሌት ከይገብሩና ከጥፉና እዮም። ምንም ሕቶ የብሉን። ስለዚ ነዚ መድሕን፣ ነዚ ዘራይ፣ ነዚ ሓላዊ ከድልየና እዩ ኢለ እየ ዝኣምን። ተዘይሎ ሙሉእ ብሙሉእ ስረና ኣውሊቕና ወይ ቀበቶና ኣውሊቕና እንድሕር ንፅበ ኣሊና፣ ፀለእትና ሲስተሚክ ክገብርዎ እዮም። ቁሉዕ ዘይክገብርዎ ይኽእሉ እዮም። ቀስ ብቀስ ግን ብኢኮኖሚ እናጨጨቱ፣ እናፈላለዩ፣ እናነፃፀሉ ሓደ ብሓደ ከጥፉና እዮም ዝብል እምነት እዩ ዘለኒ። ብፍላይ እቲ ልሂቅ፣ ልሂቅ እንተጠፊኡ ካሊእ ብምሉእ ይፈርስ ማለት እዩ። ንጉስ ዘይብሉ ንህብ ወይ መሪሕ ዘይብሉ ንህብ ዶ ይኸውን? ኣይኸውን፣ ይብተን። ስለዚ ከምኡ ስለ ዝኾነ ተስፋ ኣይንቑረፅ። ብካሊእ መልክዑ ድማ ምስ ወለድኻ ትራኸብ ኢኻ ኣዳሜ፣ ቤተሰብካ ክትረድእ ኢኻ፣ ጠምዩ ዝነበረ ክዕንገል እዩ፣ ተነኣሰ ፎይ ይበል እሞ ዕረፍቲ ይውሰድካ። ብድሕሪኡ ድማ ተተቃለስና ከይሐይሽ ኣሎ። So ኣነ ኣጠቃላሊ እቲ ሰላም ኣይኮንኩን፣ ክህሉ ኣለዎ ኢለ እየ ዝኣምን። ንሱ ሽግር የብለይ። እቲ ሰላም ግን በየናይ መልክዑ እዩ? ንትግራይ ሰርቭ ይገብር ዶ ይገብርን ካብ ዝብል እየ ዝሪኦ ዘለኹ። ስለዚ ፅቡቁን ሕማቁን ረኣይዎ። ሕማቁ ተዓዊትና፣ ንሕና ተዓወትቲ ኮይንና፣ መሸነፍቲ ኮይንና፣ ድሌትና ክንኸውን ይግባእ ነይሩ። ግን ድማ ኣይኮነን። ብግልባጡ ኮይኑ ኣሎ። ደን ንውሰዶ ብካሊእ መልክዑ። ክባ እንድሕር ደኣ ተኸፊቱ፣ ኩሉ ደኣ እንተኸፊቱ፣ ረድኤት ይኣቱ እንተኾይኑ፣ ረድኤት ጥራሕ ኣይኮነን፣ ረድኤት ኣይኮነን ዘድልየና። ደመወዙ እንተሂብካዮ፣ ባንኩ እንተኸፊትካዮ፣ ገንዘቡ እንተመሊስካሉ፣ ገንዘብ ኣለዎ እዩ ህዝቢ ትግራይ። ን3 ዓመት ዝተቐመጠ ባጀት ኣሎ እዩ። እቲ ዝወደመ ወይ እቲ ዝዓነወ እውን ድሕር ዝህነፅ ኮይኑ፣ ሞስት ላይክሊ ኤርትራ ዘይደልዮን ዝኸውን፣ ግን ኤርትራ ክውቅዕሉ ዝኽእል መገዲ ክመፅእ እዩ ዝብል እምነት እዩ ዘለኒ። ናይ ኣብይ ኣሕመድ ኣካይዳ እንተሪኢኹምዎ፣ ካብ ኢሳያስ ብዝሐሸ መልክዑ ዓባይ ኢትዮጵያ ናይ ምፍጣር ሕልሚ እዩ ዘለዎ። ስለዚ እንድሕር ኣብ ኢትዮጵያ ትቕፅል ኮይንካ ዕበ፣ ንምንታይ ኢና ንቁረስ? ከምኡ እንተኮይኑ ደኣ ሓደ ሚስቴክ ኢህኣዴግ ወይ ህወሓት ዝሰርሖ እሱ እዩ፣ ኣይኮነን ዶ? 83 ምስ ኤርትራ ተደራዲርካ ገሌልካ ምስ ባሕርካ ብሓባር ኢኻ ክትቕፅል ዝግባእ ነይሩ፣ ኣይተገበረን። For some weird reason ማለት እዩ። ሕዚ ንሱ ኣንዱ ዝግበረሉ መገዲ እንተልዩ I don't care, I don't mind። ንኤርትራ እውን ፅቡቕ እዩ፣ ንካሊእ እውን ፅቡቕ ኢለ እየ ዝኣምን። ስለዚ እዚ ስትራተጂ እዚ ግን I think ብደንቢ ክስርሐሉ ዝኽእል መገዲ ክህሉ ኣለዎ። ህወሓት ብቻ ኣይኮነን፣ በይኑ ኣይኮነን። ምናልባት ህወሓት ናብ ጓጎ መትዮም ከጥፍዎ ዝኽእሉ ዕድል ኣሎ እዩ። So ፕላን B ወይ ድማ ንህወሓት ክትክእ ዝኽእል ሓይል ካብ ብሕዚ ኢመርጅ ክገብር ክኽእል ኣለዎ ዝብል እምነት እዩ ዘለኒ። ብፍላይ እተን ተቃወምቲ ውድባት ሓድሽ እውን ዋላ ይፈጠር I don't mind፣ ናብ ሓደ መርጅ ተትገብራ ደን ሕቶኹን ፖለቲካል ሚሊተሪን ክኸውን ምግባር። ሚሊተሪ ብራንች ከም ናይ OLA፣ ፖለቲካል ብራንች ድማ ከም ናይ OLF ዝኾነሉ መገዲ ተዝህሉ፣ ምናልባት ህወሓት ኦልረዲ ብስምምዕነት ቀያዲ ተኣሲሩ እዩ። ህወሓት ካብ ብሕዚ ክሪሚናላይዝ ተገይሩ እዩ። ምስ ማንም ከይትራኸብ፣ ወታደር ይህልወካን ኣፍትሕ ኢድካ ሃብ እዩ ተባሂሉ ኢዱ ሂቡ ኣሎ። ምእንተ ህዝበይ፣ ህዝበይ ክሃልቕ ኣይውስንን እየ፣ መወዳእታ ንዘይብሉ ኩናት ድማ ብዚ ክዓፅዎ እየ ኢሉ ኣሎ። So ይዕፆ። ደን እቲ ካሊእ ጀነሬሽን ግን ፕላን B ገይሩ ክቕፅል ክኽእል ኣለዎ ዝብል እምነት እዩ ዘለኒ። ስለዚ ኩሉ ነገር ስቕ ኢሉ ፀልማት ኣይኮነን ክብል ስለ ዝደለኹ እየ። So ብኸምኡ ንረኣዮ።